فنرجع إلى المربع الأول، وهذا الأمر مش فقط، هذا أمر وارد أكثر من وارد إذا حدثت المشكلة من الداخل. وشكرا. ወይ ግርማይ። ኦኬ፣ ሳውራ ሸርቃዊ ካበይ ከም ዘምፅኦ ኣይርድኣንን እዩ እቲ ዝበሎ ዘረባ። ኣነ ኩሉ ምንጭታት ዘኪረ፣ ብኩሉ መወከሲታት፣ ኩሉ ዓንቀፃት ጠቒሰ ኢለዮ እቲ ዝበልክዎ ከምኡ ከም ምዃኑ። ዓንቀፅ 55 ካብ ናይ ሕቡራት መንግስታት ጠቒሰ፣ ዓንቀፅ 15፣ 14 ኣህጉራዊ ቤት ምኽሪ ጠቒሰ። ኤርትራ እታ ማለት ኡማ ከተማልእ፣ እቲ ሰለስተ ነገራት ከተማልእ ኣለዋ ዝብል እዚ ኣብ ናይ ሕቡራት መንግስታት ዘሎ ሕጊ እዩ። እቶም ንገዛእ ርእሱ እቲ ኩሉ ፀገም ዝነበረ ናይ ኤርትራ፣ እቲ ቃልሲ ዝነበረ ምስ ሕቡራት መንግስታት፣ ንሕና ኡማ ከም ዘይኮንና፣ እንታይ ደኣ ካብትን ካብትን ዝተኣከብና እርይራይት ኣህዛብ እዮም ዝብል ወይ ከዓ ትሕተ ኡማ፣ ትሕተ ህዝቢ ዝኾነ ምትእኽኻብ ዘለዎም እዩ ተባሂሉ። ንሕና ከዓ ኣቦሓጎታትና ነዚ ንምርግጋፅ እዩ እቲ ኩሉ ቃልሲ ዝነበረ። ነዚ ንገዛእ ርእሱ ካብ ፔጅ ሆን፣ ሓደ ካብቶም ናይ ሕቡራት መንግስታት ናይ ሕጊ እንተኣሽኡ፣ ናይ ሕጊ ሰብ ዝብሎ እውን፣ እቲ ኣህጉራዊ፣ እቲ ኡማ ማለት ነዚ ከማልእ ኣለዎ፣ ኤርትራ ከዓ እዚ ኣይተማልእን እያ ዝበሃለሉ ዝነበረ እዩ። እዚ ዝብሎ ዘለኻ ካበይ ከም ዘምፃእካዮ ኣነ ክርዳእ ኣይክእልን። ንሕና ብዛዕባ ኡማ እስላሚያ፣ ኡማ ዓረቢያ፣ ኡማ ኣፍሪቅያ፣ ኡማ ኣግኣዝያንያ ብዛዕባ እዚ ኮና ንዛረብ ዘለና። እዚ ዋጋ ዘለዎ ነገር ኣይኮነን። ጉዳይና እውን ንሱ ኣይኮነን። ንሕና እቲ ጉዳይና ብመንፅር ኣብ ማሕበራዊ ስነ ፍልጠት ዝተመርኮሰ፣ ብመንፅር ኣህጉራዊ ሕጊ ኡማ ማለት እቲ ዝጠቐስክዎ ሰለስተ ነገር እዩ። ስለዚ እቲ ንስኻ ዝበልካዮ ንሃገር ወይ ንደውላ ዝበልካዮ ጌጋ እዩ። ንገዛእ ርእሱ ንምንታይ ኡመም ኣልሙተሒዳ ኢላ ትፅዋዕ ኣላ? ማለት ሕቡራት ኡማ፣ UN ሕቡራት ኡማ ተባሂላ፣ ዩናይት ኔሽንስ እያ ትበሃል። ዩናይት ስቴትስ ኣይኮነትን እትበሃል። ከምኡ እውን ብዛዕባ ኣፍሪቃ ክንዛረብ ከለና ንምንታይ ካእስ ኣልኡመም ኣልኣፍሪቅያ ኢልና፣ ኮባ ናይ ኣፍሪካን ኔሽን ወይ ኡማ ኣፍሪቃ ኢልና ንዛረብ ንምንታይ? ምክንያቱ ጋና ኡማ ስለ ዝኾነት፣ ኤርትራ ኡማ ስለ ዝኾነት፣ ቻይና፣ ሱዳን ኡማ ስለ ዝኾነት ብስም ኡማ ንዛረብ። ስለዚ እቲ ዝበልካዮ ትኽክል ኣይኮነን። ቀንዲ ብድሆታትና ዋላ ሃይለ ስላሴ እውን እንተኾነ እዚኣቶም እኩባት እምበር ኡማ ኣይኮኑን፣ ስለዚ ናፅነት ኣይግብኦምን እዩ ዝብል ዝነበረ እዚ እዩ ነይሩ። ስለዚ ኣነ ኣብዚ ዝመፅእ እውን ብዙሕ ክዛረበሉ ክእል እየ፣ ግን ጭብጢ ዘሎ ዘይብሉ ነገር፣ መወከሲ ዘይብሉ ነገር እንተዘይበልናን እንተዘይጠቐስናን ሓይሽ። ኣነ ጠቒሰ እየ ዝዛረብ ኣለኹ። ከምኡ ዝብል ጥቕስታት እቲ ትጠቕሶ እቲ ሬፈረንስ እንተለካ ፅቡቕ። ጣህር ዝበልካዮ ናይ ሕቡራት መንግስታት ማለት ካብ ሰማይ ዝወረደ ሕጊ ኣይኮነን፣ ክለዋወጥ ይኽእል ከምቲ ኩነታቱ። ንሕና ኩነታት ብቃልስና ነቲ ኩነታት ኣማሊእና ናፅነት ኣረጋጊፅና ማለት እዩ፣ እማውነትና ኣረጋጊፅና። እንተ ደኣ ጌጋታት ፈፂምና ግን ኩሉ ግዜ እውን ንሰምዖ ኣብ ሕቡራት መንግስታት እዚኦም ኡማ ኣይኮኑን፣ ሽግር ናይ ኣህጉራዊ ፀጥታ እዮም፣ ሽግር ናይዚ ዞባዊ ፀጥታ እዮም እንተ ደኣ ብከምዚ ኣላዒሎሞ እንደገና ናብቲ ኩነታት እቲ ክትምለሰሉ ማለት ኣጋጣሚ ኣሎ ወይ ዕድል ኣሎ ክበሃል ይከኣል። ንሱ ግን ንዓና ዝምልከት እዩ። ንሕና ከመይ ጌርና እማውነትና ነረጋግፆም፣ ከመይ ጌርና ነደልድሎም፣ ከመይ ጌርና ንሕዞም፣ እዚ ንሕና እንገብሮ ነገር እዩ። ክኸውን ኣይክእልን ኢልካ ግን ደቂስካ ዝሕደረሉ ጉዳይ ኣይኮነን። እንተ ደኣ ነቲ እማውነትና ባዕላህና ኣብ ፀገም ኣእቲና። የቐንየልና። ሃይለ ስላሰስ ፍንጫል ካብ ናህና ኡማ እዩ ኢሉ። ኡማ ከዓ ኮይና ኣይትፈልጥን እያ ኢትዮጵያ እያ ተረዲኣኒ ንዓይ። Thank you። ዶክተር ገብረ። ኦኬ፣ ይስማዕ ኣለኹ ዶ? ወ። ኦኬ፣ ኦኬ፣ ግርም። ወ፣ ስማዕ፣ ፅቡቕ። ወል ደንጉየ ኣትየ፣ ሶሪ፣ ሰዓት 2 ትጅምር መሲልኒ እምበር እታ ኣስተምህሮ እኳ ክከታተላ መዲበ ነረ እንዴ። ሕጂ ደንጉየ ኣትየ፣ ምናልባት ሓሊፍኒ ክኸውን ስለ ዝኽእል፣ ምናልባት ክጋገ ይኽእል እየ። ስለዚስ ከምኡ ምዃኑ ተረድኡ ኢኹም ማለት እዩ። እዚ ዶክተር ኢድሪስ ዝብሉ ዘሎ ኣነ ዝቕበሎ እንድዩ፣ ዝሰማምዓሉ እዩ ማለት እዩ። ኮይኑ ዝርዳእኒ ዘሎ ሕጂ እቲ ትርጉም ናይ ኡማ ዝብል እየ ሕጂ ብዛዕባ ይሓትት ማለት፣ ካልእ ቃል ክንረኽበሉ ዶ ንኽእል ኣይንኽእልን? ምክንያቱስ ካልእ ትርጉም እውን ስለ ዝሕዝ፣ በዚ ሕጂ ንሱ ዝብሎ ዘሎ ካብቲ ኣገላልፁ ይርዳእኒ ኣሎ ማለት እዩ። ምንጪ ሃገርነት ኤርትራ እንታይ እዩ ዝብል ዘሎ፣ እሱ ከዓ ከምቲ ዝበሎ እዩ። ሕሉፍ ታሪኽን እቲ ኮመን ሄሪቴጅ ዝበሃል እዩ። ሕሉፍ ታሪኽን ናይ መጻኢ እውን ተሓቢርካ ናይ ምንባር ድልየት ናይ ህዝቢ ኤርትራ ዝገልጽ እዩ። ጽቡቕ ከዓ ገሊጽዎ እዩ ንሱ ማለት እዩ። ግን ሓደ ዘልዓሎ ነይሩ ማለት፣ እሱ እውን በቃ ቃል እንዲና ንስእነሉ። ዳውላ ክትከውን ሲ እማ ክትከውን ኣለካ ዝብል ኣበሃህላ ማለት እዩ። ሕጂ በዚ ሕጂ ዝብሎ ዘሎ ኣገላልፃ እንድሕር ደኣ ኮይኑ፣ ከምኡ ግን ብዙሕ ግዜ ፀገም ዝፈጥር ኣሎ እንዶ? ማለት ሓደ ዳውላ ሲ ንብዙሓት እማታት ክሕዝ ይኽእል እዩ። ሓደ እማ በቲ ንሱ ዝብሎ ዘሎ ማለት እዩ፣ ወይ ከዓ ኔሽን ማለት እዩ እውን ብዘይ ዳውላ ክህሉ ይኽእል እዩ ዝብል ኣሎ ምጉት እሞኒ፣ ሕጂ ንኤርትራ ሲ እንታይ ሽሙ ክንብላ ንኽእል ዲና? ለምሳሌ ብዙሕ ግዜ ይበሃል እዩ፣ ሃገረ ኤርትራ ይበሃል እዩ። ማለት ኤርትራ ሲ ከም ኔሽን ስቴት ክትበሃል ትኽእል ድያ? እንድሕር ደኣ ናይ ኤርትራ እማ በቲ ኔሽን ትብሎ ዘለኻ እንድሕር ኮይኑ ሲ፣ ሕጂ ኤርትራስ ኔሽን ስቴት ክትበሃል ትኽእል ድያ? ባይ ዘ ወይ እቲ ኔሽን ዝበሃል ብዙሕ ዴፊኒሽን፣ እዚ ሕጂ ዶክተር ሳልሕ ዝብሎ ዘሎ፣ እዚ ኤርነስት ረነን ዝበሎ ኣብ 1882 እዩ ዴፊኒሽን። ናይ በዓል ስታሊን እውን ብዙሕ ካልእ ዴፊኒሽንስ ኣሎ። በዚ ሕጂ ንሱ ዝብሎ ዘሎ ግን ምስኡ ዝኸይድ እዩ። ሕጂ እንታይ ክሓትት ዝደሊ ዘለኹ ሲ፣ ምናልባት እቶም ዝሓትዎ ዝነበሩ ብዙሓት እውን ምስኡ እዩ። ምክንያቱ እቲ እማ ዝብል ካልእ ትርጉም ስለ ዘለዎ፣ ሕጂ ናብኡ እውን ዝፀጋጋዕ ስለ ዝኾነ፣ ሂስቶሪካል ማፃፃ ስለ ዘለዎ ናብኡ ይተሓዝ እዩ። ዋላ ምስቲ ጂኦፖለቲክስ ናብቲ ከባቢና ዘለዎ ዝተኣሳሰር ስለ ዝኾነ፣ ኣነፅር ኣቢልና ብዛዕባ መሰረት ሃገርነት ናይ ኤርትራ ንፁር ስለ ዝኾነ ሲ፣ ናብኡ ተዘይከድና ደይንሓሸን ዝብል እምነት ስለ ዘለኒ እየ። እዚኣ ዝያዳ ከብርሃ እንድሕር ደኣ ክኢሉ ማለት እዩ። እቲ ናይ UN ዝበሎ ከዓ ሓደ ማለት ሲ፣ ኣብ ኣርባዓታት ዝነበረ ኩነታትን ኣብ ስሳታት ዝነበረ ኩነታትን ኣብ 1960 UN እተን ኣብ ትሕቲ መግዛእቲ ዘለዋ ሃገራት ናፃ ክኾና ኣለወን፣ እቲ ዴክላሬሽን ኦፍ ዲኮሎናይዜሽን ዝብል ማለት እዩ። ኣብ 1970 እውን ንዕኡ ኣቢልዎ እዩ። ማለት ኣብ ትሕቲ ኮሎኒ ዘለዋ ወይ ካብ ትሕቲ ግዛእ ዘለዋ ናፃ ንክወፃ ክቃለሳ፣ ብዝኾነ ሚንስ ክቃለሳ ኣለወን ዝብል እዩ። ሕጂ እቲ ኣብ ኣፍሪቃ ቀራርፃ ናይቲ ስርዓት ነዚ ሕጂ ኡማ ክትከውን ኣለካ ዝብል ኣበሃህላ፣ ምናልባት ንዕኡ እውን ብዙሕ ዘዛዙ ነገር ስለ ዘሎ፣ ኣብቲ ስትሪክትሊ ናብታ ምንጪ ሃገርነት ናይ ኤርትራ መመጎቲ ክኸውን ዝኽእል ኣብኡ ዝያዳ ኢንፋሲስ ተገብርና ይደሓይሽን ነቲ ኮንፊውዥን ምናልባት ከብለልና ከዕርየልና ስለ ዝኽእል ሲ፣ ካልእ ዝሓሸ ቃል እንተሎ ምንዳይ ዘይንሓሸን ዝብል እምነት ኣለኒ። ከመይ እዚኣ ይሪኣ፣ ግን ነቲ ኩሉ ዝበሎ ከመስግኖ ይደሊ። ምክንያቱ ስትሮንግ ዝኾነ ቤዝ ማለት ሲ ኣብኡ እዩ እቲ ሕቶ። ንድሕሪት ተመሊሽና ናብ ታሪክ ከይድና፣ እቲ ካልእ ኣብ መንጎና ዝነበረ ተኣሽሙ ብዙሕ ተኣሽሙ ኣሎ። በቃ ኣብኣ ፎከስ ተገበርና እምበር ናብ ድሕሪት እንድሕር ከይድና ካልእ እውን ነገር ከምፅእ ስለ ዝኽእል፣ እቲ ምንጪ ናይ ሃገርነት ናይ ኤርትራ ሲ ሶሊድ ፋውንዴሽን ስለ ዘለዎ ሲ ናብ ካልእ ምኻድ እውን ዘድሊ ነገር ኣይኮነን እሞ፣ ምናልባት ኣብዚኣ ኮመንት ክበላ ተኽኢሉ ፅቡቕ ማለት እዩ። የቐኒየለይ። የቐኒየልና ዶክተር። ሓቅኻ ኢኻ፣ ቁሩብ ድንጉ ኢልካ መፂእካ እምበር፣ እቲ ፋውንዴሽን ኦልሬዲ ዝፀንሐ ኮይኑ እናረጎደ ዝኸደ ንኡማ ናይ ኤርትራ እዩ ገሊፁ። ኡማ ከምቲ ዝበልካዮ ኔሽን እዩ። ንሎም ምሸት እንጥቀመሉ ዘለና ቃላት ኡማ ነቲ ኔሽን ዝበሃል ብእንግሊዝኛ እዩ። ደውላ ከዓ ነቲ ስቴት ዝበሃል ምዃኑ። ህዝቢ ግን ፋሕ ዝበለ እዩ፣ ዘራኽቦ ዘይብሉ እውን ክኸውን ይኽእል እዩ። እዚ እቲ ተረድኦ ሎም ምሸት ሒዝናዮ ዘለና። ናይ ዶክተር ክትርጎም እንተኮይና ትተርጎም እሞ። ደሓን ኣብ እኳ ይርዳእ እዩ መን ኢኻ ትብሎ። ኦኬ። ጸገም የብሉና። ኣብኡ ከለና ንኮሜንትስ ተቐጸልና ጽቡቅ። ትናወላ ክንሰግር ኢና፣ ግን ከዓ ግዜ ኣብ ግምት ከእትየ ይፅንቀቃ ኣለዋ። تفضل دكتور، تعليق عن ما قاله دكتور ገብረ። ሚዩት ኣለኻ ዶክተር እድሪስ። Unmute yourself. ሶሪ፣ ኦኬ። ሶሪ፣ ይቅርታ። تفضل. عنوان الأمسية هذه كان بين الإنكار أو بين الرفض والقبول. فنحن ما تكلمنا، تكلمنا فقط في الجانب التاريخي، ثم بعد ذلك ضايقنا الوقت فتكلمنا شوية عن الجانب الرفض من قبل الأمم المتحدة، ولكن ما تحدثنا عن أسباب الرفض ولماذا رفضت وكيف واجه أجدادنا هذا الرفض. هذا كله المفروض اليوم نتحدث عنه على أساس تكون الصورة أكثر وضوحا، لكي تكون دولة يجب أن تثبت أنك أمة. هذه عبارة أثيرية في وثائق الأمم المتحدة، أنا لم آتي بها هذه، هذا أنا نقلتها حرفيا من وثائق الأمم المتحدة، وبالتحديد من كتاب بيجي هولي، الذي تحدث عن قضية إريتريا بشكل أوضح، بشكل أوضح. ممكن إذا كانوا معنا الإخوة القانونيين يعرفوا هذا. لذلك كل عبارة أنا أقولها في هذه الندوة عندها مصدرها ومرجعها، وفي بعض الأشياء ليست قابلة للاجتهاد، مثلا نجتهد فيها، هكذا أثبت القانون الدولي. بعد ذلك نظام الحكم، الدولة تسمى الجمهورية، تسمى ديمقراطية، أعطيها 30 اسم، الجماهيرية العربية الليبية الشعبية الاشتراكية العظمى، أعطيها 15 اسم، هذا شيء آخر. بعد ما أنت تحققت أنك أمة، ثم بعد ذلك دولتك هذه أعطيها كم من الأسماء، ليس هذا المهم. المهم هو أن تثبت أنك أمة التي تتوفر فيها تلك الشروط، التي تتوفر فيها الشروط. ولذلك كل الأدبيات، اقرأوا أنت حتى المقالات العابرة، ليست المقالات العميقة، دائما تربط ما بين الدولة والأمة، ولذلك يقولون الدولة الأمة أو الأمة الدولة. ليش الاثنين مع بعض؟ بسبب التجربة الأمريكية فقط. العالم، هذا الكون كله، هذه الأمم الموجودة، الأمم الأوروبية، الأمم الآسيوية، الأمم الأفريقية، هذه الأمم كانت موجودة، ثم بعد ذلك هي التي أوجدت الدولة. يعني أنها أولا عندها حدود استعمارية معروفة، وفرت هذا الشرط، وإريتريا كانت توفره. عندها متمايزة، باكستان تتمايز عن كذا، وهذه اندونيسيا تتمايز عن الفلبين، وإريتريا تتمايز عن إثيوبيا وعن السودان هكذا. وعندهم إرادة العيش المشترك، ثم عندهم نظرة للمستقبل. توفرت هذه، هذا شيء ثابت لا خلاف فيه ولا اجتهاد فيه. هذا هكذا تم تثبيت القانون. إذن بعد ذلك التجربة الأمريكية كانت أول شيء هم بنوا الدولة، ما كانوا موجودين. الأمريكان عبارة عن هجرات جاءوا من أفريقيا، من بريطانيا، هم أصلا جاءوا من بريطانيا. السكان الأصليين مش موجودين، الهنود الحمر ذبحوهم وقضوا عليهم. أمريكا عبارة عن هجرات فيها أكثر من 500 لغة، 1000 لغة موجودة فيها. فما كانت عندهم أمة. الأمة الأمريكية حديثة النشأة والتكوين، عمرها لا يتجاوز كم سنة، كم سنة عمر أمريكا؟ فهم تجربتهم تختلف عن تجربة العالم كله. ولذلك بسبب أمريكا في الأدبيات ستجد يقولون لك الدولة الأمة، معناها هذه أمريكا، تجربة أمريكية. الأمة الدولة هذه تجربة العالم الآخر كله، الكون كله. إذا إريتريا كنا موجودين كأمة، ولكن لأن الأمم المتحدة رفض علينا هذا الحق، حق الأمة، ما قدرنا نأخذ الدولة. لأن لم تتوفر فينا الشروط حسب المعايير التي وضعوها، مع أن أجدادنا مشوا وحاججوا وحاججوا وحاججوا. محاضرتي اليوم تتحدث عن الأمة، وأنا أركز على الأمة لسببين أساسيين. السبب الأول أن مشروع الأمة هو رقم واحد في المشروع الوطني الإريتري، الناس الذين تناسيناه للأسف. النقطة الثانية أن هذا المشروع هو ضد القوميات في داخل إريتريا، لأن القوميات هي الشعور الذي يجعلك تتساءل الآن كيف نكون أمة واحدة، لأنك تشعر أنك من أمم أخرى تختلف، تقري هذا يختلفون والبلين يختلفون، خلقوا فينا هذا الشعور. الشعور الأمة فوق العرق المدنية اللي بني عليه المشروع الوطني مش موجود. في أمريكا أنت تقول أنا أمريكي، you can't say I'm Eritrean، ولا أنا باكستاني، ولا أنا كذا. في أمريكا أنت أمريكي، تقسم على أنك أنت أمريكي. الروح الأمريكية، القومية الأمريكية، لا توجد في العالم مسألة القوميات إلا في القرن الأفريقي، وهذا مشروع متخلف جدا وبدائي لم نسمع به. أنا قرأت تاريخ الشعوب، لم أسمع بقوميات إلا في إريتريا وفي إثيوبيا. العقلية العرقية هذه مش موجودة. القومية في العالم كانت على مستوى الدول، القومية الألمانية، القومية الفرنسية، ولها جانبين كنا سنتحدث عنهم، في جانب إيجابي وجانب سلبي. عندما تتعصب للإريتريا أنت قومي، مش أنت تقري لأنك أو تقريني أنك قومي، لا، تعصبك يكون لإريتريا. والنقطة الثالثة التي بسببها أتحدث في مشروع الأمة، وهي النقطة المهمة، أننا إذا لم نحافظ على هذا المفهوم، مفهوم الأمة، وكل واحد عندنا مشكلة، واحد يريد أن يرفعنا إلى تجراي، لا يشعر بالتمايز، لا يشعر بالإريترية اللي دفعنا فيها هذا الثمن الغالي. لذلك هنا في خطر داخلي موجود كما واجهناه في الأربعينات. الأربعينات فات الاستقلال لأن أمريكا، البريطانيين قدروا أن يخلقوا أو يسوقوا هكذا، قالوا هؤلاء مختلفين عرقيا. عندما فشلوا قالوا لا، لا، مختلفين دينيا. وتبنت الأمم المتحدة، قالوا أنتم مختلفين دينيا وليس لكم إرادة العيش المشترك. ولذلك نحن أركز أنا لهذه الأسباب الثلاثة. أولا، لأن الأمة من رقم واحد في المشروع الوطني الإريتري. ثانيا، أنها ضد القوميات والتجزئة والتفتيت. وثالثا، لأن حفاظ إريتريا كدولة قائمة في هذه المنطقة يتطلب أن يكون لدينا هذا الشعور بالأمة، وهو التمايز وإرادة العيش المشترك والرؤية لمستقبل إريتريا دولة مدنية فوق العرق. إريتريا ليست تجرينيا، إريتريا ليست تجري وليست بلين، إريتريا هي إريتريا بهذه القبائل الموجودة فيها. لسنا قوميات نحن، إنداتات. النظام في المنخفضات هم قبيلة، نظام قبيلة، وفي المرتفعات إندا. ما في حاجة اسمها قومية تجرينيا، حتى التجرينيا نفسهم لا يعرفونها كقومية عرقية تجرينيا. قومية تجرينيا لغة، ولغاتنا محايدة، لغاتنا محايدة، ليست مثل لغة الزيديين. لا يمكن نسبة. أنا تكلمت في القومية عند تسع شروط، إريتريا لا توفر ولا شرط واحد. وبعدين القومية التي نتحدث عنها هذه قومية الدول وليس قوميات عرقية عشائرية. هذه مشاريع متخلفة في المنطقة. شكرا. شكرا. شكرا دكتور። ቁሩብ ኣንዊሕካልና። ኣርእስቲ ናይዚ ሎም ምሸት ኣብ መንጎ ምቕባል ምንጻግን እዩ ነይሩ። ንሱ ከዓ ብታሪክ ጀሚርናዮ። እቶም ንእማውነት ናይ ኤርትራ ዝነጸጉ ከዓ ብቐዳምነት ሕቡራት መንግስታት እዮም። ምክንያቱ ኣይገለጽናን፣ ምክንያቱ ኣብቲ ዝመጽእ ዘሎ ኣስፊሕና ክንገልጾ ብምባል እዩ። ደውላ ክትከውን ግን ኡማ ክትከውን ኣሎካ ዝብል እዚ ሓደ ንጹር ሕጊ እዩ። በዓል ፔጅ ሆል ንገዛእ ርእሱ ብዛዕባ እዚ ክዛረቡ እንከለዉ፣ ብዙሓት ናይ ሕጊ ሰባት ኣብዚ ኣብ መንጎና ክትህልዉ ትኽእሉ ኢኹም። ናይ እማውነት ንኤርትራ ደውላ ናህና ክነጽጉናን ወይ ክነፍጉናን እንከለዉ ንገዛእ ርእሱ እቲ ቀንዲ ዘልዓልዎ ነጥቢ ኡማ ስለ ዘይኮንና ካብ ዝብል እዩ። ካልእ ድሕሪ እማውነት ድሕሪ ምርግጋጽ ግን ንኤርትራ ዝወሃብ ስም ወይ ነቲ መንግስቲ ዝወሃብ ስም ካልእ ብዙሕ ስማት ክለዓል ክወሃብ ይኽእል እዩ። እማ ምዃን ግን እተን ዝተጠቐስናየን ነጥብታት ቅድመ ኩነት ኮይነን ክህልዋ ኣለወን። ንሰን ከዓ ኩሉ ግዜ ኡማ እንተ ዘይኮይንካ ደውላ ክትከውን ኣይትኽእልን። እዚ ኣብ ሕቡራት መንግስታት ዘሎ ሕጊ እዩ። ደውላ እንተዘይኮንካ እውን ኡማ ክትከውን ኣይትኽእልን። እዚኣ ንበይና ንኣሜሪካ ኢላ ዝመፀት እያ። ምክንያቱ ኣሜሪካ ናይ ስደት ሃገር ካብትን ካብትን ስለ ዝተኣኻኸበት እቲ ቅድም ዝመፀ ናብ ኣሜሪካ ቅድሚ ኡማ ምፍጣሮም ነቲ ደውላ እዮም ፈጢሮም። ስለዚ እዚኣ ንኣሜሪካ ክትጥዕም ኢልካ ዝተገብረት እያ። ስለዚ ደውላ ኡማ፣ ኡማ ደውላ ዝብል ኣብቲ ኣህጉራዊ ሕጊ ወይ ኣብ ናይ UN ዘሎ ሕጊ እዚአን እየን ዘለዋ። ስለዚ ኡማ ደውላ ንክህልወካ ኡማ ክህልወካ ኣለዎ ኣቐዲሙ። እዚ ከዓ ከምቲ ዝገለፅክዎ ኣብቲ ናይ መግዛእቲ ሃገራት ካብተን ናይ ኤውሮጳ ሃገራት ፍልይ ዝበለ ስለ ዝኾነ ናይ ዶብ መግዛእቲ ክህልው ኣለዎ። ፍልዩነቶም ከረጋግፁ ኣለዎም። ብዙሕ ግዜ ዝጠቐስክዎ እዩ። ብሓባር ናይ ምንባር ድልየቶም እውን ከረጋግፁ ኣለዎም። ናይ መፃኢ ናይ ሓባር ሃረርታ ናይ መፃኢ ዕድሎም ክህልዎም ኣለዎም። ስለዚ ኤርትራ እምበኣር እቲ ኩሉ ዘጓነፋ ፀገም ኡማ ኣይኮነትን። እዚ ህዝቢ እዚ ኡማ ስለ ዘይኮነ ደውላ ክህልዎ ኣይክእልን እዩ ዝብል እዩ። ነዚ ከዓ እዩ እቲ ኩሉ ቃልሲ ዝተኻየደ። እዚ ሎሚ ወይ እዚ ዘልዓልክዎ ነጥቢ እውን ኣነ ቀዳማይ ነገር እቲ ፕሮጀክት ናይ ኡማ ወይ ፕሮጀክት ናይ ኤርትራውነት ስለ ዝኾነ ሓደ ንዕኡ ንምድልዳልን ሓደ ንዕኡ ንምርግጋፅን ንዕኡ ኣትሪሩ ማለት ኣትሪርና ክንሕዞን ክንርዕሞን ብዝብል እዩ። ካልኣይ እውን ኣንፃር ናይቲ ብሄራት ዝብል እዩ። ምክንያቱ እዚ ብሄርነት እዚ ብገዛእ ርእሱ ማለት መበቆላዊ ኮይኑ ጥሩፍነት እውን ዘስምዕ ትሕተ ሃገርነት ስለ ዝኾነ እዚ ንገዛእ ርእሱ ንኤርትራ ዘርብሕ ኣይኮነን። ካልኣይ ንሕና ኤርትራ ማለት ንዘለኣለም ክትህሉ እንተ ደኣ ኮይና እቲ ናይ ኡማ ወይ እዚ ናይ ኡማ ኣተሓሳስባ ብጣዕሚ ሰረት ክህልዎን ድልዱል ሰረት ክህልዎን ኣለዎ። ካልኣይ ነዚ ዝብሎ ዘለኹ እዞም ኩሎም ትሕተ ሃገራውነት እዞም ነዚ እማውነት እዚ ዝፍሕቁ ንገዛእ ርእሱ ገሊኦም እውን ሓቅታት ዘይብሎም ኣብ ኤርትራ ንገዛእ ርእሱ እቲ ብሄር ዝበሃል ነገር ዘየሎ ነገር እዩ። ኣብ መታሕት እንተ ደኣ መፂካ ቀበላታትን ክህልዋ ይኽእላ እንዳታትን ኣብ ከበሳ እንተ ደኣ መፂካ ድማ እቲ ኤክስቴንድድ ፋሚሊን እንዳታትን እዩ ዘሎ። ስለዚ እቲ ቋንቋ ካልእ ነገር ኮይኑ በዚ ምኽንያት እዚ ኣስፊሕና ክንኣትዎ ኢና። ግን እታ ሓንቲ ክትፍለጥ ዘለዋ ብዘይ ምርግጋፅ ናይ ኡማ ደውላ ክትህልወካ ኣይትኽእልን እያ። እዚ ማለት ንፁር ሕጊ ናይ ሕቡራት መንግስታት እዩ። ከምተን ዝገለፅክዎን ከዓ ጥራሕ ኡማ ዋላ ኣብ ኩሉ ኣፀዋውዓ እንተ ደኣ ርኢና እውን ዋላ ንሱ እውን እንተኾነ እቲ ሕቡራት መንግስታት እውን እንተኾነ ሕቡራት ኡማ እዩ ወይ ዩናይትድ ኔሽንስ እዩ እምበር ዩናይትድ ስቴትስ ኣይኮነን። ከምኡ እውን ኣብ ብዙሕ ኣፀዋውዓ ኡማ ኢልና። ስለዚ እቲ ኡማ እቲ ሰረት ናይቲ ሃገርነት ወይ እቲ ሰረት ናይቲ ነፃ ሃገርን ሰረት ናይ ኤርትራውነትን እዩ። ኣብቲ ካልእ ድሒርና ንመፆ ንኸውን እቲ ናይ ምንፃግን ምቕባልን ኣብቲ ዝመፅእ ኣስተምህሮታትና ዕድል እንተ ደኣ ረኺበ ኣብኡ ኣዕሚቐ ክኣቱ እየ። Thank you። መጀመሪ ናይዚ ኣስተምህሮ እዚ ክንደይ ኣማእት ገፅ ዘለዎ ፅሑፍ ምዃኑ ፈሊጥና ኣለና። ሎም ምሸት ታይም ማኔጅ ምግባር ስኢነ ኣለኹ። ደንጉና ስለ ዝጀመርና ፍርቂ ሰዓት ክሳብ ፈረቓን ክንከይድ ኢና። ዘኽብሮም ሰለስተ ሰባት ሕቶ ርእይቶ ይመስለኒ። ሕጂ ግዜ ናይ ርእይቶ እዩ፣ ግን ከዓ ናብኦም ክገድፎ። ቀዳማይ ሓብተይ ከውሰር እያ፣ ዓንተወይ ጠጠው ኣቢለ እያ። ድሕሪኡ ሓወይ ጨፈና እዩ። ቅድሚ ዶክተር ገብረ ሓንሳ ኣፉ ከፊቱ ስለ ዝነበረ ዶክተር ገብረ ሰለስቲኦም ጥራይ እየ ዕድል ክህብ። ድሓር ንመዕፀዊ ቃል ናይ ዶክተር ኢድሪስ ሂበ እሞ ክንውድእ ኢና። I think ብኡ ንኸይድ። ከውሰር። ኣልዒለ ነይረ ጎይ መብራህቱ። መን ኢኻ? ኣይረኣኻያን። ኣነ መብራህቱ ተኽለ። ቅድም ኣመልኪተ ነይረ፣ ኣይረኣኻያን መስለኒ። ሕቶ ነይርኒ። ኣይረኣኽዋን። ድሓር ክቐቕረካ እየ ሕዚ ሓወይ። ሕራይ። እሺ፣ ኦኬ። ከውሰር። ግዜ ክስታይ ክገብረልካ ሕጂ እቲ ናይ ርእይቶታት ናብ ምትርጓሙ እንተዘይከድና እንታይ ከመይ ይመስለካ ጎይትኦም? ደፈነትሊ ኣይክንትርጉምን ኢና ሕጂ። ግዜ መታን ግዜ መታን ክንከስብ ናይ ብሓቂ ውሑድ ግዜ እዩ ዘለና። እንተ ደኣ ኣሕፂርኩሞ ከዓ ዝበለፀ እዩ፣ ተሓጊዝኩምኒ ማለት እዩ። ከውሰር፣ go ahead. ኦኬ፣ ኦራይት። እቲ ናይ ኣብ ፌስቡክ መፅያ ነራ ሓንቲ ኮመንት ተመስግን እያ ንዶክተር እድሪስ። ንሳ ሓንቲ ናተይ ግን ከምዚ ቅድሚ ሕጂ ስለ ንዶክተር እድሪስ ዓዲምናዮ ነርና ኣብ ስኒት ሓንሳብ ኣይኮነን ሰለስተ ግዜ። ኦኬ፣ እሱ ድማ ንምንታይ እዛ ቶፒክ እዚኣ ብጣዕሚ ገፋሕ ሰፋሕ ስለ ዝኾነት። ኦኬ፣ ስለዚ እቲ ሓንሳብ ምምፃእ ከምዚ ጌርካ ኣሕፅር ኣቢልዎ ኣሎ መዓልቲ ማለት እዩ። ግን ካልኣይ ሳልሳይ ሲ ምምፃእ ከድሊ እዩ። ንምንታይ? ምእንቲ እቲ ሓሳብ ምእንቲ ክበፅሖ ነቲ ኤርትራዊ። እዚኣ ሓንቲ። ካልኣይቲ እታ ቃል ኡማ ትበሃል፣ ኣይ ቲንክ ዶክተር ገብረ ከማን ኣልዒልዋ ነይሩ። ንዓኣሲ ሪፕሌስመንት ናታ ብትግርኛ ዲክሽነሪ ቸክ ገይረ ኣላትኒ ኣብዚ ቴሌፎነይ ዲክሽነሪ ኣላ። ኡማ ትብል ሓንቲ ካብተን ሰለስተ ዘስተርጎምዋ ማለት እዩ። ነታ ቃል ኡማ ክብል ከለኹ ኔሽን፣ ኔሽን ተእቲኹም ኣብቲ ዲክሽነሪ ኡማ ክትመፅእ እያ ሓንቲ። ሕራይ ሕጂ እንታይ እቲ ሽግር? እታ ቃል ኡማ ትበሃል ናታ መስደር ወይ ድማ ምንጪ ናታ ስለ ኣረቢክ ዝኾነ ገሊኡ ሰብ ቁሩብ ሕርኽርኽ ትብሎ ትኸውን እያ። ሕጂ እታ እማውነት ትበሃል ድማ ካብ ኡማ ዝመፀት እያ። ናቱ ናውን እዩ ማለት እዩ። ሕጂ እንታይ ክብል ደልየ፣ እታ እማውነት ትበሃል ከም ትግርኛ ቃል ሃውስሆልድ ኔም ክንገብራ ክንፍትን ኣለና፣ ክንለምዳ ኣለና። ንምንታይ? ደውላ ትበሃል ነገር ኦልሬዲ ብዙሕ ተዘውቲራ እያ። ደውላ ሕጂ ኔሽን ዘይኮነስ ስቴት ማለት እዩ። ኡማ ድማ is nation፣ ኡማውነት ድማ ኔሽንሁድ ብእንግሊዝ ተኾና። ሕጂ ቁሩብ ስለ ገሊኡ ሰብ እቲ ንምንታይ ካብ ዓረብ ትመፅእ ኣላ ገለ ደስ ኣይብሎን ይኸውን። ግን ሪሊ እንታይ ኢና ክንርኢ ዘለና? ከምዚ ካልእ ቋንቋታት በዓል ፍረንች ኢልካ በዓል እንግሊሽ ኩሉ ግዜ ይሕደሽ እዩ። ዲክሽነሪ ኩሉ ግዜ እዩ ዝሕደሽ። Every 10 years, every 20 years። ሕጂ ፎር ኤግዛምፕል እዚ ሰብ እዚ ዩቱበር እዩ ተይለካ፣ ቅድሚ 50 ዓመት ዩቱበር እዩ ተይለካ እንታይ ትርጉም ይህበካ? ሓድሽ ቃላት ስለ ዝኾነ ይኣቱ እቲ ዲክሽነሪ። ሕጂ ድማ ንሕና እታ ቃል እማውነት ትበሃል፣ ኔሽንሁድ ዝበሃል ሲ ከም ክንለምዳ ኣለና፣ ከነዘውትራ ኣለና። ሃውስሆልድ ኔም ክትከውን ኣለዋ ወይ ድማ ሃውስሆልድ ቮካቡለሪ ክትከውን ኣለዋ ይብል። ካልኣይቲ ኮመንት ናተይ፣ ዶክተር ኢድሪስ፣ ሰለስተ ዓንድታት ኣለወን ኢልካ፣ ቅድሚ ሕጂ ዝሰማዕኩኻ ሓሙሽተ ኢልካ ነርካ። ተተጋጊ ኣርመኒ። እተን ሰለስተ ኦልሬዲ ብእንግሊዝ እንታይ ኢልና ፅሒፈየን ኣለኹ ኣብቲ ቻት። እንታይ ትብል? ሓንቲ ኣተማይዝ ኢልካ፣ ንሱ ድማ እንታይ ማለት እዩ? ዲስቲንክሽን። ኣነስ ከም ኤርትራዊት ዲስቲንክት እየ ካብ ካልኦት ናሽናሊቲስ፣ ዲስቲንክሽነስ ኣለኒ። እታ ካልኣይቲ ድማ الإرادة العيش المشترك፣ ፒስፉል ኮኤግዚስተንስ ኣለና ኣብ ውሽጥና ማለት እዩ፣ እተን ኣብ ውሽጢ ዘለና ኡማ ኣብ ኤርትራ። እታ ሳልሰይቲ ድማ እቲ እንታይ ካ ዝበልካዮ፣ نظرة المستقبل ወይ ድማ ቫያቢሊቲ ይበሃል ብእንግሊዝ። ቫያብል እያ እዚኣስ፣ ክትቅፅል ትኽእል እያ። استمرارية ወይ ድማ ዝበልካዮ ክትቅፅል ትኽእል እያ ከም ኡማ። ፅባሕ ክትመውት ኣይኮነትን፣ ወላ ገለ ነገር ተጎዲልዋስ ክመውት እዩ እቲ ነገር፣ እቲ እማውነት ክመውት እዩ ዝበሃል ነገር ስለ ዘይኮነ፣ እዚ استمرارية ስለ ዘለዎ፣ ፒስፉል ኮኤግዚስተንስ ስለ ዘለና፣ ወታ ቀዳመይቲ ዲስቲንክሽን ስለ ዘለና፣ ብከምኡ ኢና እዚአን እየን እተን ሰለስተ ቀንዲ ዓንድታት ናይ ኡማ ዘግብረን ኢልካ። ቅድሚ ሕጂ ዝበልካዮ ክልተ ነገራት ነይረን። ንሳን ድማ እንታይ እየን? እቲ ኤርትራ ሲ እቲ እታ ራብዐይቲ ማለት እዩ፣ ሪዛልት ኦፍ ኮሎኒያሊዝም ወይ ድማ ፕሮዳክት ናይ ኮሎኒያሊዝም እያ፣ ወይ ድማ ከምቲ ዝበልካዮ ብሓይሊ ብረት ዝመፀት እያ ትብል። እታ ሓምሸይቲ ድማ እቲ ሰልፍ ዲተርሚኔሽን ሲ በቲ ዩናይትድ ኔሽንስ ቻርተር ዘሎ the right for self determination ዝበሃል ንዕኡ እዚአን ክልተ ሲ ወስኽካለን ዲኻ ወላስ ንሳተን ድሕሪ ሕጂ ኢና ክትዛረበለን ክልተ ሕጂ መንሽን ዝገበርክወን? Thank you, thank you ከውሰር። ክልቲአን ተን ዝበልክየን ናይ ጥልያን መግዛእቲ ጠቂስዎ እዩ፣ ገሊፅዎ ክሳብ ክንደይ ነቲ ኡማ ከም ዘትረሮ። እንደገና እውን ንሓሙሽቲአን ጠቂስወን ኢሎም ምሸት ጥራይ ተን ሰለስተ ቀንዲ ዕኑድ ኢሉ ፈልዩ። ካልኣይቲ ኣብ ክንሓስብ እንከለና መብዛሕትኡ ግዜ ከምዚ ይስምዖ ኸውን ምባል እንተገደፍናዮ ፅቡቅ። ከምዚ ይስምዖ ኸውን። እንደገና እዚ ትምህርቲ እነምፅኦ ናብዚ ንበዓል ኮስቶ እዩ ኢልካ ምሕሳብ ናይ ብሓቂ ጌጋ እዩ። ኣስተምህሮ ኣርእስቲ ዝመፀ ኢና ነውርዶ ንምሃረሉ ከዓ እምበር ንበዓል ኮስቶ ክንምህር ብፍላይ ኢልና እነምፅኦ ነገር የለን። የቐኒየለይ ዶክተር ጨፈና። شكرا أستاذة كوثر، أنا أتفق معها في قضية الأمة. وبعدين الأمة نفسها في بعض البحوث يعني هذه من المشترك السامي، من المشترك السامي، لأنها أصلا جاءت من الأم، من الأم، والأم في التجريت الأم، في التجرينية وفي الجعزية وفي السريانية وفي العبرية وفي الأكدية وفي الفينيقية، اللغات السامية الشقيقات هي مشتقة من ذلك يقولوا من المشترك السامي. ولكن كمصطلح أو كمفهوم، هذا يعني المفهوم الإسلامي عنده، المفهوم الليبرالي أعطاها مفهوم آخر وكذا. نحن الآن الذي يهمنا هو المفهوم الليبرالي الحديث إلى آخره. وأنا معك أن الأمة يعني يجب أن نستعمل كلمة الأمة حتى في التجرينية، يعني لأنها في النهاية هي من الأم. بالنسبة للأشياء التي ذكرتها أنا اليوم، أنا حاولت أن أختصر. في أصل الكتاب الشروط أنا مقسمها لقسمين. في شروط أساسية فرضتها الأمم المتحدة، وفي شروط تؤدي إلى عجز هذه الأمة. الأمة هي المتكفلة بنفسها لكي تقوم بها. الأمم المتحدة لا تجبرك. مثلا الآن في إريتريا يقولون أن اللغات الإريترية كلها متساوية، ولكن في أرض الواقع إريتريا لا يمكن اللغات تتساوي تمشي ب10 لغات. لابد أن تكون هناك لغة رسمية أو لغتين في جميع أنحاء العالم. الولايات المتحدة الأمريكية فيها أكثر من 500 لغة، ولكن هم اختاروا من هذه اللغات لغة واحدة اتفقوا عليها، توافقوا عليها، وهو ما نسميه الثقافة العليا المشتركة. لا توجد أمة بدون ثقافة عليا مشتركة، لكن الأمم المتحدة لم تفرض على الأمم هكذا. هذا قالوا أنتم دبروا نفسكم. إذا كنتم تريدون أن تكونوا أمة متطورة، تستطيعوا أن تسيروا دولتكم، لابد أن تخلقوا ثقافة عليا مشتركة. ثقافة عليا مشتركة. في المشروع الوطني الإريتري أجدادنا عندنا 10 لغات، 11 لغة، هم الآن يقولون تسعة، ولكن أكثر من تسعة، عندنا 11 لغة. هذه اللغات كلها جابوها وضعوها في الطاولة نحن لكي نصبح أمة الآن داخليا. بعدما تخلصنا من الأمم المتحدة لابد أن يكون لنا ثقافة عليا مشتركة. جرماي لا يحتاج إلى ترجمة، ولا أنا أحتاج إلى ترجمة، ولا أنت تحتاج إلى ترجمة عندما نخلق ثقافة عليا مشتركة. الآن نحن ما عندنا ثقافة عليا مشتركة. الدكتور جبري لو تحدث، لو يفهم التجريت، قصدي العربية، وأنا أفهم التجرينيا، وأستاذنا قيتؤوم يفهم العربية والتجرينيا، خلقنا ثقافة عليا مشتركة كما هو عندنا في شرق أفريقيا. هنا إفريقيا لم تستطيع أن تتفاهم في ثقافة عليا مشتركة، اختلفوا، قالوا بعضهم نريد هذه، كل قبيلة تريد لغتها. في النهاية اضطروا أن يختاروا ثقافة المستعمر وجعلوها هي الثقافة العليا المشتركة. فأفريقيا كما يقول جي كي زربو تفني عمرها كلها في تعلم اللغات الأجنبية وفي آداب اللغات الأجنبية. قالوا نحن سودا في أقنعة بيضاء. أجدادنا تجاوزوا هذه المرحلة وخلقوا ثقافة عليا مشتركة من لغاتنا، ولكن هذا الآن مش موجود. نحن نحتاج الأخ قيتؤوم عندما أتحدث يفهمني، وعندما هو يتحدث أنا أفهمه. هذه هي الثقافة العليا المشتركة، وهي شرط أساسي. أنا لم أتحدث عنها الليلة لأننا سنتحدث عنها في محاضرة مستقلة، لأنها مهمة جدا، وهي من الأشياء المهمة داخليا، ولكنها ليست مفروضة من الأمم المتحدة. شكرا. ዶክተር፣ የቐንየልና። ከውሰር ሓቅኺ ኢኺ፣ ሎሚ ከሕፅሮ እየ ፈቲነ እምበር እቲ ዝበልክዮ ሓቂ እዩ። ካልኣይ እዚ ፅሑፍ ሰፊሕ ስለ ዝኾነ ቀፂልና እንመፆ ብዙሕ ክህሉ እዩ። ግን ከዓ ብውሑድ እዛ መወዳእታ ዝበላ ንሕናሲ ኣብ ኣሜሪካ ክንደይ ዓይነት ቋንቋታት እንከለዋ ተሰማሚዖም ግን ሓንቲ ቋንቋ መሪፆም ዝለዓለ ሽርክነት ወይ ዝለዓለ ደረጃ ናይ እማዊነት ዝገብረካ ኣብቲ ጥርዙ በፂሖ ማለት እዩ። ንሕና ከዓ ዩናይትድ ኔሽን ከዓ ቋንቋታትኩም ሓደ ኣቀራሪብኩም ሓደ እንተገበርኩሞ ኣብ ዝለዓለ ደረጃ ተበፃሕኩም ፅቡቅ፣ እንተዘይኮነ ከዓ ናትኩም ምርጫ እዩ ኢሎም እዮም ገዲፎሞ። እንተ ንሕና ከዓ እንተወሓደ ክልተ ቋንቋ፣ እንተበዝሐ ክልተ ቋንቋ ጌርና ክንረዳዳእ ከዓ እዚ ቋንቋ እዚ ጎይትኦም ዝኽእሎ፣ ረድኢ ክኽእሎ፣ ረድኢ ዝኽእሎ ባሻይ ክኽእሎ ክኸውን እንከሎ እቲ ናይ ምርዳእና ዝያዳ እቲ እማውነትና እናደልደለ እናሓየለ ኸይድ። ኣብዚ ሳመራይዝ ክንገብራ ግርማይ ይቕሬታ። ኖ፣ ኖ፣ ኖ። ዶክተር ጨፈና። ኦኬ፣ ሰምዑ ኣለኹም? እወ። ራይት። መጀመርያ ብምስጋና ክጅምር ንዶክተር ሙሹን። ያ ሰፊሕ ኣርእስቲ እዩ፣ ብዙሕ ዘካትዕ ክስታይ ከዓ ኣሎ፣ ቃላት፣ እዚ ተርሚኖሎጂስ ገለ። ሕጂ እሱ ናቱ ግደ እውን ኣለዎ። ሕጂ እዚ ዋላ እዚ ሓፍትና ኢንጂነር ካውሰር ከም መፍትሒ ኢላ ትእምሞ ነበረት። ገና ርእሱ ዝኸኣለ ፀገም ስለ ዝኾነ ስቕ ኢልና እዚኣ ንቀበላ ገለ ክንብል ኣፀጋሚ እዩ። ምክንያቱ ኮንቨንሽናላይዝ ክኸውን ኣሎ፣ ስታንዳርዳይዝ ክኸውን ኣሎ። እቲ ቃል ከዓ ኣይኮነን፣ ሕጂ እቲ ኣምር እዩ ዘሎ። ሕጂ ናብቲ ርእይቶ ክኣቱ፣ ናተይ ርእይቶ ከቕምጥ እሞ ምናልባት ሰማዕቲ ኮይኑ ኣቕራቢ መልሲ ክበኒ። ሓደ ባዕሉ እቲ ቅድም ደውላ ክትከውን ኣለካ፣ እባ ዑማ ክትከውን ኣለካ ደውላ ክተቕውም ዝብል ክትዓት ኣብኡ ኣይክኣቱን እየ። ንሱ ርእሱ ዝኸኣለ ክትዕ እዩ። ማለት ንሕና ነቲ ናይ ንሕና ነዘን ኮሎኒያሊ ኮንስትራክትድ ኔሽንስ ዝበሃላ ናይ ኣፍሪቃ ንዕኡ ይምልከት ድዩ ኣይምልከትን ካልእ ጉዳይ እዩ። ንካልእ መዓልቲ ማለት ክነወንዝፎ እሞ፣ ካብተን እተን ረቋሒታት ዝብለን ንዕኡ ከማልእ ኣለዋ ዝበሃላ ረቋሒታት ኣነ ኣብ ምንታይ ከተኩር ምደለኹ ወይ ኣብ ማለት ጥርንፍ ኣቢሉ ኣብ ምንታይ ፎካስ ተዝገብር ምፈተኹ፣ ኣብቲ ክሊ ናይ ሓደ ጂኦግራፊካዊ ፖለቲካዊን ኣሃዱ ዩኒት ዘለዉ ህዝብታት ብሓንሳብ ንክነብሩ ተመሳሳሊ ወይ ናይ ሓባር ተመክሮ ሃልይዎም፣ ብሓንሳብ ንክነብሩ ባህጊ ሃልይዎም፣ ንቅድሚት ዝጠመተ ፊውቸር ኦሪየንትድ ዝኾነ ምህናፅ ሓደ ፖለቲካዊ ኮም። ስለዚ ባዕላ እታ ቃል እውን ኣነ እንታይ በልኩዋ በዚ ናተይ ኣረዳድኣ ወይ ካብ ካልእ ሊትሬቸር እቲ ዑማሲ ፖለቲካዊ ኮሚኒቲ፣ ፖለቲካዊ ኮም። እዚ ከዓ ምስቲ ኣምር ናይ ቤነዲክት ኣንደርሰን ዝኸይድ እዩ። እሱ ከዓ ኣብ ከምዚ ከማና ዝኣመሰለ ሃገራት እዚኣተን እንታይ እየን ዝብለን? ኢማጂንድ ኮሚኒቲስ። እዚ ከዓ እንታይ እዩ? መብዝሕቱ እቲ ናይ ርእይቶ ናይ ኣቲቱድ ጉዳይ ይኸውን፣ ናይ ኣተሓሳስባ ናይ ስነ ኣእምሮ ጉዳይ ይኸውን እሞ ንቅድሚ ዝጠመተ ምህናፅ ሓደ ሓያል ዝኾነ ፖለቲካዊ ኮም እሱ እዩ እቲ ሰረት፣ እቲ እንታይ ኢኻ ትብሎ፣ እቲ ኮንሰፕቹዋል ቤሲስ እዚ ክኸውን ምተገብአ ይብል ኣነ። ምክንያቱ ይገፍሓና እቲ ገሊኡ ኣምራት ከዓኒ ምናልባት ብቐጥታ ምስቲ ናትና ኩነታት ዘይክኸይድ ይኽእል እዩ። ኣብዚ እንታይ ተሓዋወስ ኣሎ መስለኒ፣ እቲ ዑማ ዝብል፣ እቲ ዳውላ ዝብል፣ እቲ ህዝቢ ዝብል፣ ወጠን ገለ ዝብል ሲ ምናልባት ንዝቐፅል ኣብ ካልእ እዋናት እዚታት ንርእሱ ንፁርነት ክህልዎ ኣለዎ። ምክንያቱ ቃላት ንሕና ብትግርኛ፣ ትግርኛ እየ ዝዛረብ ዘለኹ ኣነ፣ እንድሕር ደኣ ስኢንና ክንልቃሕ ከም ዘለና ፍሉጥ እዩ። እሱ ንክትገብር ግን መጀመርያ ናብታ ዓንቶ ዘለዓልኩዋ እዩ፣ ክትሰማማዕ ኣለካ። ክትሰማማዕ ከዓ ሞያውያን፣ ምናልባት ኣብቲ ሞያ ዝነጥፉ ከምዚ ኩለን ዲክሽነሪታት ኣፀሓፋ ዝፀንሐ ኣፀሓፋ ናይ ዲክሽነሪ ብሽማግለ እዩ፣ ብሽማግለታት ብኮሚቲ እዩ ዝኸውን። ሕጂ እንታይ እዮም በልኩ ኣነ፣ እሳ እያ ንዓና እታ ፊውቸር ኦሪየንትድ ብሓንሳብ ንክነብሩ ባህጎም ሓደ ኮይኑ ተመክሮታቶም ከዓ ተመሳሳሊ ኮይኑ ናይ ሓባር ተመክሮ ሃልይዎም ብሓንሳብ ንክነብሩ ዝወሰኑ ህዝቢ ኣህዛብ ክኾኑ ክእሉ፣ ኣብቲ ሕቶ ናይ ኤትኒሲቲ ናይ ገለ ከይኣተና ኣብታ ክልታ ጂኦግራፊያዊት ኣሃዱሲ ዘለዉ ሰባት ንዖም ትገልፅ ኮንሰፕት እያ ምበልክዋ። ኣብዚ ግን ምናልባት ምስቲ ሕጂ ንዓና እዚ ናብቲ ፕራክቲካል ነገር ክንከይድ ተኮይንና እንታይ እዩ እቲ ዝዕንቅፍ፣ እንታይ እዩ እቲ ቻለንጅስ ናብ ዝብል ንካልእ እዋን ከነልዕሎ እሞ፣ ሓደ ክልተ ሰለስተ ምበልኩ ኣነ። እዚ ፀገማት እዚ ናይቲ ዝበልካዮ ገሊኦም ዲስቲንክት ኢና ዝብሉ ዊድን ኣብቲ ውሽጢ ሃገር እውን ሲ ፍሉይነት ኣለኒ ናይ ዝብልን፣ ናይቲ ንስልጣን ዝወዳደር ናይቲ ኤሊት ፀገም ይመስለኒ እዚ ኩሉ። ስለዚ መብዝሕቱ ኣብቲ ፀገማትን ኣፈታትሑን ኣተኪሩ ብዙሕ ግዜ ስለ ዘይሃቦ ኣብቲ እንታይ ኢኻ ትብሎ ክለሳ ሓሳባዊ ትንታነ ወይ ከዓ እቲ ቴዎሬቲካል ኣናሊቲካል ኮንሰፕት ጥራሕ ኣድሂብና ፀኒሕና ኣይተመልአን ኣሎ። እሱ እውን እሞ ከም ኣነ ቁሩብ ኣሰኪፍሃኒ። ስለዚ እታ ሳልሰይቲ ዝበልክዋ፣ እታ ቀንዲ ዝበልክዋ ኣብኡ ዶ ምትኳር ኣይመሓሽን? ብከምኡ ዶ ክንርዳእ ንኽእል? ሓደ ምምዕባል ምህናፅ ሓደ ፖለቲካዊ ኮም ብትግርኛ ምበልኩ ኣነ። ታንክ ዩ። ዶክተር ጨፈና፣ ታንክ ዩ። በስ ንጅምር ኢና ዘለና እምበር ኩሉ እቲ ኣስተምህሮ ኣይከድናያን ኣለና። እናዓመቐ ክኸይድ ምዃኑ ካብ መጀመርያ ተንቢሁልና እዩ። ግዜ ኣብ ግምት ክእቱ ኣሕፅሮ ስለ ዝበልናዮ ሓፂር ጥራይ እዩ ሎሚ ኣቕሪቡ። እንደገና ናይ ቋንቋ ዋላ መተካእታ ካልእ ንርከበሉ ዝብል ክፉት ገዲፍና ንሎም ምሸት ነዚ ኣስተምህሮ እዚ ህዝቢ ኣይኮናን ንብል ዘለና፣ ስቴት ኣይኮናን ንብል ዘለና። ካብ ህዝቢ ንላዕሊ ዝማዕበለ ኔሽን ወይ ኔሽን ኢና ንብል ዘለና። ኣብ መንጎ ኔሽን ምዃንና ምቕባልን ዘይምቕባልን ከዓ እያ እታ ርእስቲ። ዝነፅግ ኔሽን ምዃንና ዘረጋግፅ ሲ ሂስቶሪካል ባክግራውንድ እዝን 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 ኣሎና ኢላ እያ ጀሚራ። እታ ዝበልካያ ፖለቲካዊ ንቕሓት ብደረጃ ሓደ ኣተሓሳስባ ሓደ ሃገር ጥራይ ዝሓስብ ክንከውን ዋላ ሎም ምሸት እንተስተቢልኩም ኮንኩም እዚ ብሄር ዝብል፣ ኣብ ሜዳን ከለና ገለ ብኣነ ዝነበርክዎ ወገን፣ ሓርፋፍ ቋንቋዊ፣ ናይ ቋንቋ ፍልልያት ጥራይ ዝጠቅስ እምበር ብሄር ዝብልዎ ሙሉእ ከምዘየለ እናጠቐስ ንክብል እንከሎ፣ በታ ዳሕራይ ግን ብተለምዶ ድዩ ወይስ ብዕላማ ንምፍልላይና ብሄራት እናተረጋገፀ ከይዱ፣ ብሄራት ዝመሰረቱ ውድባት እናፈጠረ ከይዱ። ነዚአን ኣፀቢቑ እዩ ክላሪፋይ ገይርወን ሎ ምሸት። ዶክተር ገብረ መስቀል። ኣነ ሓንቲ ነገር ንእሽተይ ክብል ኣብዛ ናይ ዶክተር ጨፈና ዝበሎ እታ ናይ ተርሚኖሎጂ፣ ማለት ባሻይ እውን ኣሎ ናይ ቋንቋ ታሽሙ። ብዙሕ እየ ከይደ ኣነ ንገዛእ ርእሰይ ነታ ኣርእስቲ ክትርጉም። መብዛሕትኡ ዝገንፀልክዎ ዲክሽነሪ፣ ኡማ ኢሉ እዩ እንታሽሙ ገይርዋ። ሕጂ፣ ተማኺሮም ድዮም እዞም ነዚ ዲክሽነሪ ዝፀሓፉ? ኣይተማኸሩን። ንቕበሎም ዲና? ስታንዳርዳይዝ ድዩ? እዚ ካልእ ጉዳይ እዩ። ካብኡ እውን በዚ ጥራሕ ኣይዓገብኩን። እውን ብዙሕ ዲክሽነሪታት ዝእክብ፣ ብርሃነ ረዳ እውን ነይሩ ማለት እዩ። ስጋብ ንዑ እውን ደው ኢለ እዛ ቃል እዚኣ ድለየለ ኢለዮ፣ ኡማ እያ ኢሉኒ። ስለዚ ኣነ እንድሕሪ ተማሂዙ ኮይኑ ንዝተማህዘ፣ ክንምህዝ ወይ ኣብቲ ስታንዳርዳይዝድ ኮይኑ ድዩ እዚ ብዙሕ ስታይ ዘብሎ የብለይን። ከምኡ እውን ንሓወይ ረድኢ እውን ዝጠቐስክዎ ብዙሕ ኣብ ዕምቆት ናይ ቋንቋ ትግርኛ እውን ስለ ዘለዎ፣ ካልኣይቲ ሳልሰይቲ እውን እታ ካብ ኡም ዝመፀት እንተ ደኣ ካብ ኣደ ድሕሪኡ ኣብ ግእዝ ንረኽባ ኡም፣ ኣብ ኢብራይስጥ፣ ኣብ ካርዴንያንስ፣ ኣብ ካልዴንያን ኣብ ኩሉ ኣሎ ኢልዎ ነይሩ። እዚ ካልእ ጉዳይ ኮይኑ ግን እተን ዲክሽነሪ ማለት ሲ፣ ዶክተር ጨፈና እውን ኣብ ናይ ቋንቋ ስታይ ስለ ዘሎካ እዘን ዲክሽነሪ እዚኣተን ከመይ ተፃሒፈን ከመይ ኢሎም እዮም ኢሎሞ ክፈልጥ ኣይከኣልኩን። ስለዚ፣ ካብ ከምዚ ኢና ተበጊስና እታ ኡማ ዝብል ከምዚ ጌርና ኢና ምፂናያ። የቐንየለይ። Thank you. ኦኬ፣ ኦኬ። ወል፣ እቲ ከምቲ ዝተባሃለ ሰፊሕ እዩ። ድሓር ብዙሕ ነገር ከዓ ዝሕዝ እዩ። ከምዚ ሕጂ ዶክተር ጨፈና ክብሎ ዝፀንሐ ማለት እዩ። ብዙሕ ብዙሕ ጨንፈር ኣለዎ። ኣብቲ ዘገድሰና ክንዛረብ ንኽእል ኢና። ከምቲ ዶክተር ጨፈራ ዝበሎ፣ እዚ ኣብዛ ኤርትራ ትበሃል ካርታ ዝነብር ዘሎ ህዝቢ ሲ ከመይ ገይሩ ሓቢሩ ንድሕሪ ሕጂ ይቕፅል ናብ ዝብል ኣብቲ ዝምድናታቱ ዘሎ ብዙሕ፣ ይስማዕ ኣለኹ ደ? ፍሪዝ ኮንካ ኣለኻ። ራይ፣ ሕጂ እቲ ቃል ትርጉም ኣለዎ እዩ ማለት ሲ፣ እቲ ኣምር ድሕሪ እቲ ቃል ዘሎ እዩ እቲ ኣገዳሲ። ሕጂ ንምሳሌ ከምቲ ዶክተር ሳልሕ እውን ዝብሎ ዝነበረ ሲ፣ እቲ ንሕና ሲ እማ ምዃንና ኣይተቐበሉን፣ ንዕኦም ይነፅጉ ነይሮም ዝበሎ ማለት ነው። ሕጂ እቲ ፀገም እታ እማ ትብል ዘላ ወይ ከም ካንሰፕት ማለት ከም ኣምር እንታይ ማለት እዩ? ሕጂ ብዙሓት ማለት ክኢላታት ብዙሕ ትርጉም እዮም ዝህብዎ ማለት እዩ። ዝተፈላለየ ትርጉም እዩ ዝወሃብ ማለት እዩ። ስለዚ ሕጂ ንሕና እንታይ ኢና ክንገብር ዘለና? ክንረዳዳእ እንዲ ዘለና። እቲ በልናዮ እንድሕር እቲ ህዝቢ ተረዳዲእዎ፣ እቲ ስታንዳርድ እንድሕር ኮይኑ ብዙሕ ኣየባእስን እዩ። እቲ ኡማ ዝብል ግን እቲ ቃል ታሪክ ኣለዎ እዩ። ስለዚ ሲ ትርኣስ ይገብር እዩ። ስለዚ ምናልባት ብካልእ መልክዕ ክንጥቀመሉ ንኽእል ዶ ኣይንኽእልን ካልእ ሕቶ እዩ። ነዚ ካንሰፕት እዚ ወይ ከዓ ነዚ ኣምር እዚ ክገልፅ ዝኽእል ግን ሃገርነት እዩ። ብናተይ ርድኢት እንድሕር ተቐቢልኩሞ ወይ ተቐቢልዎ ማለት እዩ። ዋላ እቲ ዝብሎ ዝነበረ ሕቡራት ሃገራት እዩ ዝበሃል ብትግርኛ ማለት እዩ። ስለዚ ሃገርነት ምናልባት ስቴት ምስ መንግስቲ ብዙሕ ግዜ ስለ ዝጋጮ ዳውላ ምባሉ ነቲ ስቴት ክሕግዝ ይኽእል እዩ፣ ካልእ ክሳብ ዘይተረኽቦ ማለት እዩ። ነዛ ኔሽን ትብል ወይ ከዓ ሓቢሮም ዝነብሩ የዛብ ከምቲ ዝበሎ ናይ ሕሉፍ ተመክሮ ድሕሪ ሕጂ እውን መፃኢ ዊንታ ገለ ዝበሎ ግን ሃገርነት እዩ። ስለዚ ምንጪ ሃገርነት ናይ ኤርትራ እንታይ እዩ ክበሃል ከሎ እቲ ኮመን ሄሪቴጅ እዩ። እቲ ናይ ሓባር ቃልሲ ዝሐለፎ ካብ ግዜ መግዛእቲ ጀሚርካ ብድሕሪኡ ዝቐፀለ እውን ክኸውን ይኽእል እዩ። ሓቢሩ ዝተሳቀዮ፣ ሓቢሩ ዝኸፈሎ ዋጋ ኩሉ እቲ ተዘክሮ ማለት እዩ ንሱ። ሕጂ ድሕሪ ሕጂ ከዓ ሓቢሩ ንክነብር ዘለዎ ድሌት ዊንታ ማለት እዩ። ስለዚ ሕጂ ኣብ ምንታይ ትመፅእ? ሕጂ ሳብጀክቲቭ ትኸውን። ሓቢሩ ንክነብር ዊንታ ኣለዎ ድዩ? ማዕረ ክንደይ እቲ ዊንትኡ ዝብል ሕቶ እቲ ኣብ ነንሕድ ዘሎ ዝምድናታት ሕጂ ኣብኡ ምስትባሃል ኣገዳሲ ክኸውን ይኽእል እዩ። ሕጂ ካብ ዝተፈላለየ ማለት ነቲ ኣምር ዝተፈላለየ ስለ ዝግለፅ ሕጂ ብዓለም ደረጃ ክረአ ከሎ እታ ሃገር ንክትከውን ሲ ኡማ ክትከውን ኣለካ ትብል ኣበሃህላ ንዓ ሕጂ ተኣሽሙ ትገብራ እያ ማለት እያ። ይትወልድ ኣበይ ናይ እዩ እቲ ትርጉሙ፣ እንታይ ትርጉም ኢኻ ትህቦ ዝብል ሕቶ ኣብኡ ስለ ዝምርኮስ ንሕና ኣነ ከም ዝርዳእኒ ማለት እዩ እቲ ህዝብና እውን ምርዳእ ኣገዳሲ እዩ። ማለት ሲ ሓቢሩ ዝነብር በዛ ናይ ኤርትራ ዝነብር ካርታ ሲ ኣብኣ ዘሎ ህዝቢ ሲ እቲ ዝምድናታቱ ብጣዕሚ ሓያል እዩ እሞ ሓቢሩ እንድሕር ሕጂ ክነብር ዝኽእል ድሌቱ ከዓኒስ ሓያል እዩ ክትብለሉ ዘይትኽእለሉ ደረጃ ኣሎ ማለት እዩ። ምክንያቱ ኣብ ከባቢ ዶባት ዘሎ ህዝቢ ናቱ ህይወት መብዛሕትኡ ብሕልፊ ዘላን ዝኾነ ሕጂ ዶብ ኣይፈልጥን እዩ። ጥልያን ኣብዚ ኪድ በሎ ካልእ በሎ ተኣሽሙ እዩ ዝገብር ማለት እዩ። ስለዚ ዘለዎ ዝምድናታት ሕጂ ምስ ጎረቤት ዘለዎ ዝምድና እውን ሓያል ክኸውን ይኽእል እዩ። ስለዚ ሲ እቲ ንሕና ክነዕኽኾ ዝግባኣና ግን እቲ ማፃፃ ናይ ሃገራት ናይ ኣፍሪቃ እዚ እዩ። ስለዚ እዚ ከዓ ሓቢሩ ክነብር መታንቲ ህዝቢ ንድሕሪ ሕጂ ዝጠመተ ስራሕቲ ወይ ከዓ እቲ ሃገር ዝበሃል፣ ምክንያቱ መሰል ብሕጊ ስለ ዝረጋገፅ፣ ሓድነት ብሕጊ እዩ ዝረጋገፅ። ስለዚ ሕግን ስርዓትን ንህዝቢ ዘኽብር፣ ነዚ ሕብረተሰብ ናይ ኤርትራ ከመሓድር ዝኽእል ኣካይዳ ስርዓተ ምሕደራ እሱ እዩ እቲ ዋና። ንዕኡ ክንሃንፅ እንድሕር ክኢልና ጥራይ ኢና ሕጂ እቶም ኣህዛብ እውን ሓቢሮም ክነብሩ፣ ንዕኡ ከዓ ዝያዳ ከደልድልዎ ዝኽእሉ መሳልል ክፈጥሩ ዝኽእሉ ከምኡ እዩ። ሕጂ ንሱ ጎዲሉ ስለ ዘሎ ሕጂ እቲ ዝምድናታት ኣብ መንጎቶም ኣብ ኤርትራ ዘለዉ የህዛብ ብድላይና ንግለፆም፣ ንሱ እውን እንዳበለ እንዳተዳኸመ እንዳተዳኸመ ዝኸደሉ ኩነታት ስለ ዘሎ ሕጂ እታ መፍትሒ በቲ ከድና በቲ ከድና ነዚ መናጢ ስርዓት ጠፊዕኻ ምብራር፣ ኣብ ክንድኡ ከዓኒ ሕግን ስርዓትን ንህዝቢ ዘኽብር መገዲ ምግባር እዩ። ካልእ መገዲ የብሉ። ንሱ እንድሕር ዳኣ ጌርና ጥራይ ኢና ክነፀጥዕ ንኽእል እምበር ሕጂ ብዚ ክንዛረብ ተባዓልና ምንም ገብሮ ይንኽእል ኢና። ምክንያቱ ኣብ ባይታ ዘሎ ኩነታት ማለት ሲ ነቲ ህዝቢ እንዳበጣጠሰ ተኣሽሙ ዘብል እዩ። ዋዕ እዞም ዝበሃሉ እዚኦም ገለ ደኣ ንሕልኩም እምበሪ ሕጂ ሓደ ሓደ ግዜ ኣነ ይግረም እየ። ሕጂ ሲ ናይዞም ኣጋዝያን ፖለቲካ ኮይኑ ሲ ኣብዚ መዛረቢ ክኸውን ከሎ ክሰምዕ ከለኹ ሕጂ ይገርመኒ እዩ ማለት እዩ። ግን ባይታ ይረክብ። ምክንያቱ እቶም ህዝብታት ኣብ ባይታ መሰሎም ክኽበር ስለ ዘይከኣለ ዝኾነ በቃ ፖለቲካ ፖለቲካ ክኸውን ማለት እዩ። ስለዚ ድሓን ኣብ ዝቕፅል ብኸመይ ክቐርብ እዩ ብሰፊሑ ዝተዘራረብኩምሉ ከዓኒ ድሓን ኮሜንት ንህብ ማለት እዩ። የቐንየለይ ግን ኣኒሐልኩም ኣይትሓዝለይ። ሚት ከለኹ ዛረብ ፀኒሐ። Thank you፣ ክብረት ይሃበልና ዶክተር። መብራህቱ ናይ መወዳእታ ዝሓወይ። ሚዩት። ኣንሚት ግበራ። ኣብያ ዶ በላ ጠውቃ። እንተ ኣበየት ከዓ ፅፍዓያ ኣብያ ኣላ። ፅናሕ ኣነ ክሕግዞ። ሕጂ ስማዕ ኣለኹ። ሕጂ መፂካ ኣለኻ። እወ። የቐንየለይ ናይ ምድንጓይ ሶሪ። መጀመርያ ንኩልኩም ንስኒትና ነዚ ደጋበዘ ዶክተር እድሪስ ድማ ነዚ ሰፊሕ መግለጫ ኣገዳሲ እዩ ንደቂ ሃገር ኢሉ ደምፆ ፃዕሩ ኩሉ ከመስግኖ ፈቱ። ተረፈ ኩልኩም ሰላምታ። ኣነ ንመጀመርያ ኣብ ናይ ስኒታ ኣብ ናይ ዙም ከም ዝካፈል ዘለኹ። እቲ ናተይ ሕቶ እንታይ እዩ? እዚ ናይ ሕጂ መግለጫ ከም ሓፈሻዊ ፍልጠት ኣስተምህሮ ንምሃብ ፅቡቕ እዩ፣ ኣገዳሲ እዩ። ግዳ ኣብዚ ናይ ሕጂ እንፅበዮ ዘለና ኩነታት እንታይ ኮን ይኸውን ኣርእስቲ፣ ናበይ ኮን ክመርሓና ይኸውን ኢልና ብከምኡ ተገንዚብና ኢና ንመፅእ። ሕጂ ኣብቲ ናይ ናህና ኩነታት ሕጂ ክመፅእ ከለኹ እቲ ናይ ኤርትራ ኩነታት እዚ ኣብ ግዜ መግዛእቲ ከሎ እንካተዖ ዝነበረና እቲ ናይ ሃገርነት ንኤርትራ ስለምንታይ ኢና ንብሎ ደብለና ዘሎ ዝሓለፍናዮ ቁርቁሳት ዝነበረ እዩ። ዝዝከረኒ ኣነ ንመጀመርያ ኣብ 67 ኣብ ተምሃሮ ቦርዲንግ ከለና "Does colonialism help Africa?" ትብል ኣርእስቲ ነይራ። ኣብ ክልተ ተገሚዕና ግዳ በቲ ዝገበሮ ኮሎኒያሊዝም ናይዚ ሕጂ ብሰፊሕ ዝገልፆ ነበረ ናይ ምዕባለታት ተኣሳሲሩ ከም ዝጠቅም ድብል ብኡ ከምኡ ተዓዊና ክንወፃናሉ። ግዳ እዚ መወዳእታ ነዚ ናህና ሕቶ ኣይኮነን። እዚ ናህና ሕቶ እዘ ናይ ሕጂ ቅድም ሓሊፉ እዩ። ስለምንታይ ኣብቲ ንሕና ሃገርነት ዝረኸብናሉ ኣብ ትሕቲ ኮሎኒያሊዝም ናይ ጥልያን ስለ ዝነበርና እሞ ኣብቲ ሕጊ ናይ ዩናይትድ ኔሽን ከማን እተን ሰለስተ ናይ ኢታልያን ኮሎኒ ዝነበራ ከም ግዝኣት ዝነበረት ሃገር ነፃ ክትወስድ ኣለዋ ተባሂሉ ዝግብኣና ክነሱ ብመጓዕፀስ ናይ ኣመሪካ ብካልኦም ሽጣራ ኣትሪፎሞ እምበር እቲ ናይ ሃገርነት ሲ ዘጠራጥር ኣይነበረን ንዓና ሽዑኡ ማለት እዩ። ኣብዚ ግዜ እዚ ድማ እዚ ሕጂ ዘለና ፀገማት ናይ ዴሞክራሲ ናይ ፍትሓውነት ደኣሉ እምበሪ ናይ ንሕናስ ሃገር ንኸውን ዶ ንኽእል ኣይንኽእል ኣይኮነን ዘሎ። እዚ ምናልባሽ ንበዓል ኦሮሞ ንበዓል ትግራይ ይምልከት ኸውን እምበር ንዓና ከመልክት ኣይክእልን። ከመይ ገይሮም ፕሩፍ ከም ዝገብሮ ነቲ ሕቶኦም ግዳ ንሕና ሕቶና ንፁር እዩ ነይሩ። እቲ ነፃነት ድማ ብቃልሲ ብመስዋእቲ መፂኡ እንደገና እውን ብረፈረንድም ተረጋጊፁ እዩ። ናብዚ ንድሕሪት መሊስና ከምዚ ቅድሚ ምራኽሲ መስከብ ዝበሃል ከምኡ ንገብሮ ኣለና ማለት እዩ። ስለዚ ኣነ ኣይተረድኣንን እንታ ንፅርታታ ነዚኣ መምፅኣ ንሓፈሻዊ ፍልጠት ተደይ ኮይኑ ወይ ድማ ጥርጣረ ኣሎ ድዩ ኣብ ኤርትራውያን ሲ ናይ ምንፃል ዝንባሌታት ኣለዎም እሞኒ ነዚስ ይግብኦም ዶ ኣይግብኦም ንምባል ኢና ንቅረብ ዘለና። በዚኣ ክበርሃለይ ይፈቱ። የቐንየለይ ድማ። ሕራይ ሓው መብራህቱ፣ I think ኣብዚ ክንዓፁ ኢና። ባሻ ይርኢ ኣለኹ በኢድካ። እታ መብራህቱ ትብላ ዘለኻ ካልእ ግዜ ኢና ክንዛረበላ። ቁሩብ ደንጒኻ ኣለኻ፣ ኣብዚ መጀመርያ ይከኣልካዮ ኣለኻ። ጥራይ ሓንቲ ኣስተብህሉ። ኣብቲ ሜዳ ኣብ ዝነበርናሉ እዋንሲ ኣብ ብረታዊ ቃልሲ ቀትሪ ክንዋጋእ ንውዕል፣ ለይቲ ከዓ ክንካታዕ ንሓድር። ሕጂ ኣበይ ከድና ኢና እቲ ናይ ውግእ ነገር ክንገብሮ? ብረታዊ ዋላ ኣርሚ እንተዘይኮነ ኣበይ ከድና ኢና እቲ ውግእ ነዚ ስርዓት ከነልግስ ንገብሮ ንፈልጥ ኢና። ኣበይ ከድና ኢና ከዓ ዲስካስ ንገብር፣ ፀገማትና ክንፈትሕን ርእይቶና ሓደ ክንገብርን ከዓ ንፈልጥ ኢና። እዚኣ ጥራይ ኣስተብህሉ። ረድኢ። ረዲ ዕድል ክበካ ናይ መወዳእታ። ኣነ ደ? እወ። ኦኬ፣ ታንክ ዩ። እንተ ሕፂርካያ ግን ተጫኒቐ ኣሎ። ኔቨር 4 ሰዓት ከድና ይንፈልጥና። ሕራይ ኣይትፅልእዎ። እዚ ማለት እንድሕር ኣብ ዘረባ ንደክም ኮይንና ኣሸጋሪ እዩ። ምክንያቱ ሓሳባት ናይ ገሊኦም ብፍላይ ኣፀቢቑ ኣገዳሲ ስለ ዝኾነ እንድሕር ጨራሪምናዮ ክንከስብ ኣይንኽእልን ኢና። ኮሚትመንት ኣብዚ ክህልወና ኣለዎ። እቲ ምትርጓም ኣድካሚ ከም ምዃኑ ኣይኖ ኣብ ገለ ደረጃ ከምዚ ሕጂ ዝገበርኩሞ ጠጠው ክተብልዎ ትኽእሉ ኢኹም። ግን ሰብ ክሳዕ ዘይደኸመ ዋላ ትለዋወጡ፣ ዋላ ክልተ ሞደሬተርስ ክትመፁ ትኽእሉ ኢኹም። እንተ ደኣ ሓደ ሞደሬተር ዝደክም ኮይኑ 2 ሰዓት ገይሩ ካልእ ሞደሬተር ከዓ ክትኮ ይኽእል እዩ። ክሳብ ተዛረብቲ ዘለዉ ማለት ሬላቲቭሊ ሲ ቁሩብ ክሳዕ ንተዓጋገብ ማለት እዩ። ብዝተረፈ እንታይ ክብል ዝደሊ ኣነ፣ ንሱ እቲ ናተይ ርእይቶ ኮይኑ እቲ ናትኩም ኣካያድ ምሳኹም ዘሎ እዩ ኩሉ ሻዕ ማለት እዩ። ንስኻትኩም ኢኹም ትውስንዎ። እዚ ሓሳባት ክመፅእ ዝፀንሐ ሕጂ ካብ ኣቕራቢ ጀሚርካ ዶክተር እድሪስ ዋላ እውን ርእይቶታት ዝወሃብ ዘሎ እንድሕሪ ፅሙቕ ከተብሎ ኮንካ ናብ ኣምር ዘተኩር ርእይቶታት እዩ። Which means ኣምር is very important። ሓደ ነገር ዋላ ዶክተር ገብረ ክብሎ ዝፀንሐ፣ ዋላ ዶክተር ጨፈና ክብሎ ዝፀንሐ፣ ባዕሉ ኣቕራቢ፣ ዳርጋ ኩሉ ሰብ ክዛረቦ ዝፀንሐ ሲ ክርዳኣና ኣለዎ እቲ ኣምር። ሓደ ነገር ከነምፅእ ከለና ክርዳኣና ኣለዎ። ንኩላህና ኣብዚ እዋን እዚ ዘረዳድኣና ከምዚ ዶክተር ገብረ ዝበሎ ኤርትራ ትበሃል ሃገር ከም ዘላትና እዩ። ሃገርን ሃገራውነትን ዝብል እዩ። እቲ ካልእ ከዓ ከምቲ ዶክተር ጨፈና ዝበሎ ድማ ብዛዕባ እቲ ኣምር ምፅዳቑን ዘይምፅዳቑን፣ ዲክሽነሪ ምስፍሑን ዘይምስፍሑን ኣብ ሓደ ክንበፅሖ ዘለና ደረጃ ኣሎ እሞ ንዕኡ ዝኾኑ ኣካላት እዮም ኮፍ ክብሉ ዘለዎም እምበር ኣነ ሕጂ ፕሮፖዝ ገይረ ሓደ ነገር ነዚኣ ከምዚኣ ንበላ ኢለኩም ክትፀድቕ እያ ማለት ኣይኮነን። ኣኺሉ ትርጉም እውን የብላን። ካብዚኣ ኣኼባ እዚኣ ምስ ወፃእና የላን ማለት እዩ። ስለዚ ንሕና ኣብ ሓደ ደረጃ ብርኪ ናይ ምስግጋር ምስ በፃሕና ግን ንዕኡ ዝኾኑ ትካላት ክህልውና እዮም ማለት እዩ። ንዕኡ ዝኾኑ ኣካላት ክህልውና እዮም፣ ዲዚግኔትድ ዝኾኑ ንዕኡ። እዚኣቶም ድማ ሓደ ነገር ተመያይጦም ኣብፂሖም ከም ንቕበሎ ክገብሩና እዮም ማለት እዩ። ካልእ እቲ ዝበልኩሞ ናይ ኦፊሻል ላንጉጅ ጉዳይ ኣሎ። እቲ ኦፊሻል ላንጉጅ ንባዕሉ እውን ብከምኡ ደረጃ እዩ ክፀድቕ ዝኽእል ማለት እዩ። ቅድሚ ሕጂ እውን ኦረዲ ሂስቶሪካሊ ዝፀደቐ ነገር ነይሩና፣ እንደገና ንዕኡ ከነሐድሶ ንኽእለሉ ኩነታት ከዓ ክፍጠር ኣለዎ ማለት እዩ ምእንቲ ክንረዳዳእ። ኣነ ቁሩብ ክስታይ ኮይኑ ዘሎ ነገር ግን እንታይ እዩ፣ እቲ ምትሕውዋስ ናይ ዶውላን ዑማን ዝበሃል ዘሎ ጉዳይ ክተሓዋወስ ከም ዝኽእል ፈሊጥና ኣለና ማለት እዩ። ንኣብነት ኤግዛምፕል ኣሜሪካ ብግምጣሉ ቅድም ስቴት ቅድም ኔሽን ዘይኮነስ ክስታይ ፈጢራ ደውላ። ደውላ ፈጢራ መፂኣ ኮፍ ኢላ ኣብ ላዕሊ ማለት እዩ ኮይና ማለት እዩ። ሕጂ እሱ ጥራይ ኣሜሪካ ጥራይ ዘይኮነ ናይ ኣውስትራልያ እውን ከምኡ ተመሳሳሊ ይመስለኒ ኣነ ከም ዝርዳእኒ። ናይ ኒውዚላንድ ከምኡ ተመሳሳሊ እዩ። ኣሜሪካ ጥራይ ኣይኮነትን። ምክንያቱ እዚ ሂስቶሪካል ዴቨሎፕመንት እንድሕር ርኢናዮ ኣስፊሕና እንድሕር ንድሕሪት ተመሊስና እንድሕር ርኢናዮ እቲ ምዕባለ ናቱ ምስ ወረራ ዳርጋ ዝተተሓሓዘ እዩ። ባጋተን ዝማዕበላ ሃገራት ዝሓያለ ሃገራት ነቲ ዓለም ናቪጌት እንዳገበርኦ ኤክስፕሎር እንዳገበርኦ ምስ ከዳ እንዳገበትኦ እንዳሓዝኦ ምስ ከዳ ኢንስቶልድ ዝኾነ ጋቨርንመንት እዩ ናብኡ ስቴትስ እዩ መፂኡ ማለት እዩ። ስለዚ እቲ ደውላ ቅድሚ ስቴት ዝመፃሉ ምክንያት ክህሉ ይኽእል ወይ ድሕሪ ስቴት ዝመፃሉ ኩነታት ክህሉ ይኽእል ማለት እዩ። እንተ ደኣ ብታሪካዊ ምዕባለ ጥራይ ክንከይድ ኮይንና በቲ ናይ ቀደም ዝነበረ እቲ ኔቲቪዝም እዩ ክህሉ ዝኽእል ማለት እዩ። እቶም ደቂ መሬት ኣብኡ ዝበቆሉ ኣብ ኣሜሪካ ዘለዉ ኩኑ ኣብ ኣውስትራልያ ዘለዉ ኩኑ ኣብ ዝኾነ ሃገራት ዘለዉ እቶም ደቂ ኣባት ወይ ደቂ ርስቲ ዝበሃሉ ክኾኑ እዮም። ግን ሂስትሪ ሶሻል ዴቨሎፕመንት እንዳተቐየረ ስለ ዝኸይድ it means also change ማለት እዩ። ለውጢ ከም ምዃኑ እውን ምሁራት ይነግሩና እዮም ማለት እዩ። ብዛዕባ ዝሓለፈ ጥራይ ዘይኮነስ ብዛዕባ ለውጢ እውን ከም ምዃኑ ምሁራት ስለ ዝነግሩና ሕጂ እውን ንሕና ዘለናዮ ደረጃ ምዕባለ ክቕየር እዩ። ኤርትራውነት ንባዕሉ ሲ ድምዕብለሉ ናብ ካልእ ድምዕብለሉ ነገራት ክህሉ እዩ። ሓደ ሲምፕቶም ናቱ ከም ፓን ኣፍሪካኒዝም ዝዓይነቱ እውን ክመፃና ይኽእል ማለት እዩ። ብዙሓት ሊቃውንቲ እውን ብዛዕባኡ ሕጂ ለይትን መዓልትን ይልፍልፉ ኣለዉ። ስለምንታይ ንሕና ዩናይትድ ስቴትስ ኦፍ ኣፍሪካ ደይንኸውን? ከምቲ ዩናይትድ ስቴትስ ኦፍ ኣሜሪካ ዘላ ስለምንታይ ዩናይትድ ስቴትስ ኦፍ ኣፍሪካ ዘይንኸውን? ስለምንታይ ናትና ኩሉ ኢንፍራስትራክቸር ኣብ ኩሉ ዘተኣሳስረና መትንታት ዘይንገብሮ? ስለምንታይ ናትና ሃብቲ ተጠቒምና ናትና ኢንዳስትሪያላይዜሽን ዘይነማዕብል እንዳበሉ ለይትን መዓልትን ዝሰብኩ ኣለዉ ማለት እዩ። ኢንፋክት ንዓይ ሓደ ካብቲ ዝገርመኒ ነገራት ናትና ሊቃውንቲ ናትና ምሁራት ኣብ ፅብብ ዝበለ ነገራት እዮም ተሓፂሮም ዘለዉ። ሊቃውንቲ ናይ ኣፍሪቃ ካልኦት እንድሕር ርኢናዮም ግን ኣብ ኣዝዩ ዝሰፍሐ ኣብ ኔሽንሁድ ናቶም ጥራይ ዘይኮነሲ ኣብ ኣፍሪካን እንታይ ዝበሃል ኣፍሪቃዊ ሓድነት ዘተኮረ ስብከት እዮም ዝሰብኩ፣ ፖለቲካዊ ስብከት እዮም ዝሰብኩ ዘለዉ። ኣብ ርእሲ እዚ እንታይ ክብል ይደሊ፣ ዶክተር ኢድሪስ ከም ዝገለፆ ኣነ ጥልያን ዘምፅኣልና ነገርሲ በቲ ሓደ መንገዲ እቲ ኩሉ ምዕባለ ኦኬ ኦኬ ተረዲእካ ኣለኹ። በቲ ሓደ መንገዲ እንታይ ኢሉ ነቲ ኩሉ ቁጠባታት ምዕባለ ዘምፅኦ ጥልያን ጠቂስዎ ማለት እዩ። እዚ ክበሃል ዘይከኣል ፋብሪካታት ብማእታት፣ እዚ ክበሃል ዘይከኣል ናይ ሕርሻ ምዕባለ፣ እዚ ክበሃል ዘይከኣል ኢንፍራስትራክቸር ናይ ባቡር ይኹን ናይ መገዲ ፅርግያ ይኹን ገለ ይኹን እዚ ኩሉ ኣቐሚጥዎ ከብቅዕ እሞ ነቲ ናትና ኔሽንሁድ ኣተርኒዕዎ እንዳበለ ከብቅዕ ደሓር ጥልያን ዝገበረና ነገር እንተሎ ኢሉ ከዓ ዳሕራይ ክምልስ ከሎ ፖለቲካ ጥራሕ እዩ ገይሩልና ኢሉ። ተመሊስና ክንሪኦ ንኽእል ኢና ነቲ ዝበሎ ማለት እዩ። ዋላ ግርማይ ዘሚካኤል ክትርጉም ከሎ እውን ኣብ መጀመርታን ኣብ መወዳእታን ንክልቲአን ጠቂስወን ፖለቲካ እዩ፣ ፖለቲካዊ ምሕደራ ጥራሕ እዩ ኣምፂኡልና ኢሉ። ሃው ድዩ ፖለቲካዊ ምዕበላ ካብ ቁጠባዊ ሰረት ፈሊኻ ክትመዝኖ ትኽእል? ፖለቲካዊ ምሕደራ ንባዕሉ ነፀብራቕ ናይቲ ቁጠባዊ ምዕባለ በፂሕካዮ ዘለኻ ደረጃ እዩ ዝገልፅ ማለት እዩ። ኣውት ኦፍ ናቲንግ ፖለቲካ ኮፍ ክብል ኣይክእልን እዩ። ቀደም ዝነበረ ናይ ኣቦታትና ንዕኡ ዝኸውን ምሕደራ ነይርዎም፣ ንዕኡ ዝኸውን ልዕለ ቅርፃ ነይርዎም ማለት እዩ። ነቲ ዝነበሮም ኣነባባር ጉስነት ድዩ ሕርሻ ድዩ ዋትኤቨር ብብዕራይ ብገመል ብገለ ዝነበሮም ከምኡ ጉስነት ዝነበሮም ሰበኽ ሳግማዊ ድዩ ቀዋሚ ዓድታት ድዩ ዝነበሮም ንዕኡ ዘንፀባርቕ ኣመሓዳድራ ነይርዎም ማለት እዩ። ሃገርነት ኣብ ዝመፃሉ ምዕባለ ግን ካልእ መፅዩ ማለት እዩ። ስለዚ ፈቲና ፀሊእና እቲ ፖለቲካ ወይ እቲ ምሕደራ ነፀብራቕ ናይ ቁጠባዊ ምዕባለ እዩ። ነዚ ስለምንታይ እንደገና ካት ገይሩ ፖለቲካ ጥራይ እዩ ጥልያን ኣምፂእልና ክብል በቂዑ? እዚኣ ኣብ ንመፅእ ግዜ ኣስፊሑ እንተገለፃ ወይ ተሓሰበላ I expect that. Thank you. Thank you. Thank you. ዶክተር ኢድሪስ ሒዝካያ ኣለኻ። ኦፍ ኮርስ ናይ መዕፀዊ ቃል ዕድል ክህበካ እየ። ሓንቲ ነገር ነስተብህል። ምስ ጉጅለ ይንኣስ ይዕበ፣ ምስ ውድብ ድዩ ምስ ገለ፣ ኣብ ሓደ ስምምዕ ተሰማሚዕካ ምስ ወፃእካ ከኬድካ ከተፍርሶ ገበን እዩ። ኣነ ምስ ኣድሚን ናይዚ ገዛ ን3 ሰዓት ተሰማሚዐ ሎሚ ከፍርሶ እንድሕር ሓዲረ እንታይ ማለት፣ እንታይ ንሰርሕ ኣለና? እምበር ኣፍርሶ ይበልኩኻን፣ ኣፍርሶ ይበልኩኻን። ኣሪመያ እኮ ባዕለይ። ሓንሳ። ኣሪመያ ምሽ ጎይቶም? ኣነ ርእይቶ ሂበሲ ግን በቲ ናትኩም ኢኹም ትኸዱ ዝበልኩኻ። ሕጂ እውን ኣፀቢቐ የመስግን። እንታይ ከም ዝበልካ ኣፀቢቐ ብሓፈሽኡ እየ ዝዛርብ ዘለኹ እምበር ረድኢት ስለ ዝኾንካ ኣይኮነን። ኣብዘን 5 ደቂቕ ዘይትኣክል ዝወሰድካያ ንስኻ ኣይኮንኩን ዝዛርብ ዘለኹ። ብመሰረቱ ግን ምሉእ ምሸት እንታይ ከም ዝኾነ ርኢና ንቐፃልነት ክሕግዝ ወይ ስለምንታይ ከምኡ ፕሬሸር ንገብረልኩም ኣለና ንኸረድእ ኢለ እምበር I'm not happy ክዓፅወኩም ክትዛረቡ እናደለኹም ሕጉስ ኣይኮንኩም። ግን እንታይ እዩ እቲ ከምኡ ዘግብር እየ ዝሕብር ዘለኹ። ዝርድኣኩም ስለ ዝኾነ ከዓ ደሓን ብጣዕሚ ፅቡቕ ምሸት ኣምሲና። ዶክተር ኢድሪስ ክታመን ትብሎ ነገር እንተለካ ዕድል ክበካ፣ ካብኡ ግን ክንዓፁ ኢና። ይቕረታ። ትፈደል፣ ሚዩት ኣለኻ። ኣይዋ። كلام مسموع، ها؟ كلام مسموع. طيب. شكرا للدكتور جفنة ودكتورنا جبري وأستاذنا ردئي. أنا أتفق مع الكل كلام اللي قاله، لكن أستاذنا ردئي فهم من كلامي خطأ. والترجمة كانت صحيحة. أنا كنت أسمع جرماي كان يترجم. أنا قلت الإيطاليون كل شيء كان، الأمة الإريترية كانت موجودة. نحن لسنا بطاطس زرعتنا إيطاليا في إريتريا. قبل أن تأتي إريتريا نحن موجودين. وذكرت الممالك الإريترية وعندنا ثقافتنا وأنظمتنا وحضارتنا. لكن إيطاليا وفرت شرط سياسي. ما معنى هذا؟ معناها خلقت حدود جغرافية بس. هذا الذي كنت أقصده. وقلت قبل إيطاليا أجدادنا كانوا يعرفوا بعضهم بعضا، وكنا على تواصل مستمر. القبائل الموجودة هنا هي نفس القبائل، متقاربين متشابهين، ولكن إيطاليا جاءت وعززت. بريطانيا عندما ذهبت إلى السودان وإلى كل الدول التي استعمرتها كانت عملت جيتو، جيتوات. كلمة جيتو هذه جاءت من هنا، جيتوات. حجزت الجنوب السودان لا يمشي إلى شمال السودان ولا يعرف شيء عن شمال السودان. شمال السودان لا يعرف عن غرب السودان، غرب السودان لا يعرف عن شمال السودان. وكان عمله لأنهم لا يريدون الشعوب تتواصل، عكس إيطاليا. إيطاليا ربطت المدن الإريترية بطرق سكة الحديد وكذا، هذه ساهم في تواصل الشعب الإريتري. والذي ذكرته أنا الشرط السياسي كان المقصود منه الحدود الجغرافية الاستعمارية فقط، وليس الكلام الذي فهمه أستاذنا ردي. وهذا الأمر يحتاج إلى شرح كثير على كل حال يعني. وأنا أذكر في آخر هذه المحاضرة أنا أريد أن أؤكد على نقاط أساسية. أستاذنا قرماي، النقطة الأولى، يجب علينا أن نرجع إلى المشروع الذي وضعوه أجدادنا. أنا لا أريد أن نقول نتمسك به كما هو، ولكن يجب أن ننظر إليه، نأخذ منه ما يفيدنا، لأن تجربتهم أغنى من تجربتنا. التجربة السياسية لأجدادنا كانت غنية جدا، كل واحد ما خرج من جلوده. بعد أجدادنا كل واحد يريد أن يخرج من جلده، إما إرضاء وإما كذا. نحن الآن عندنا صراع مشاريع، وهذه المشاريع كلها تختلف تماما عن المشروع الذي تم وضعه أجدادنا في الأربعينات. هذه نقطة أولى. النقطة الثانية، يجب علينا، وهذه نقطة مهمة ومذكورة في المشروع الوطني الإريتري، أن نبذل كل جهدنا لكي نخلق ثقافة عليا مشتركة. لأنني لا أقرأ ما يكتبه أستاذنا قيتعوم، وقيتعوم لا يقرأ ما أكتبه. لذلك نحن متباعدين، لا توجد هناك أفكار. الناس عندما لا تجلس مع بعض، اليوم أنا تعرفت على أستاذنا ردئي والدكتور دبري والدكتور تفني، هذه ثروة. عندما الناس تجلس مع بعض وتتفاهم مع بعض، وخاصة إذا كانت هناك لغة التفاهم المشتركة، هذا هو الذي يخلق الأمة، الذي يخلق الأمة. وكل الناس الذين يتخوفون من الأمة، بجانب إلى أنها شيء مفروض علينا من الأمة، ولكن هذا الشيء مهم جدا. النقطة الثالثة وهي المهمة، أنا قرأت كثير جدا عن ثقافتنا في ثقافات الإريترية كلها، عن الدين الإسلامي وعن الدين المسيحي في إريتريا، ودرست عن، وعرفت أن أول كنيسة بنيت وأول مسجد بني في، أول كنيسة تبنى خارج منطقة العربية أو منطقة الميلاد المسيح عليه السلام كانت كنيسة في إريتريا بنيت. لذلك أنا أقول هذه الأشياء التي، خلونا أكون عاطفي لمدة دقيقة أخي قيتعوم، إذا كان تعطيني دقيقة أكمل بها كلامي. إحنا يجب علينا عندما نقرأ عن تاريخنا الإريتري، يجب علينا أن نقرأ عن حضارة دهلك وما قدمته لإريتريا وللإنسانية يوم كانت مركز إشعاع ثقافي وحضاري تصدر العلم إلى من حولنا، ويجب أن نفخر بذلك جميعنا كما نفعل ذلك ونفخر عندما نقرأ لدباروة. اطلعوا على النقوش الكتابية المنقوشة بالخطوط العربية، ناس لا يعرفون الخط العربي، هذا نشأ في إريتريا. وخط المسند الجيز، خط الجيز هذا نفسه من أين جاء؟ لذلك أنا أقول يجب أن نفخر بهذه النقوش، ومنها خط اللين هذا الذي نكتب به، الذي تطور في إريتريا، ونفخر به كإريتريين تماما كما نفخر بعاديات مطرة وقيحيتو وصحف ابني والنقوشات السبئية والجعزية كلها. يجب أن نقرأ عن مملكة مصوع ودورها التجاري والثقافي، وعن الممالك التي نشأت في إريتريا. اقرأوا عن جارين، اقرأوا عن بقلين، وعن حلحل. ولكن بعقل إريتري، تماما كما يجب أن نفعل عندما نستحضر حضارة دبارو وصحف إبني وقيحيتو. عليكم أو علينا جميعا أن نفخر بالشيخ مزمل الجبرتي والشيخ آدم الكناني والشيخ لباك الذين نشروا الإسلام في إريتريا، تماما كما نفخر عندما نقلب صفحات تاريخ القديس أبا جرمة الذي أقام مطهرا بالقرب من مدينة صنعفي. يجب أن نفخر بهذا. إذا أنت لا تفخر بهذا يا قيتوم، أنت سنيت قاعد تقول الآن سنيت. هذا هو السنيت، أن تفخر بمزمل كما أفخر بأبا جرمة. هذه السنيت. أفتخر بأن إريتريا بني فيها أول مسجد بني في الإسلام. يجب أن تفخر بهذا أخي قيتوم، كما أنا أفخر بأول كنيسة بنيت في إريتريا خارج معقل المسيحية. علينا، هذا هو سنيت. مش كلام سنيت بالكلام. نقرأ هذا التاريخ، هذا هو الذي يجمعنا، يوحدنا، أفكارنا تتقارب. يجب أن نفخر بالإريترية أبرهت كأول امرأة خارج جزيرة العرب صدقت بالرسول وآمنت به وأقرته، كما نفخر بأول امرأة يرد عليها السلام، كما نفخر بحليمة السعدية مثلا. إذن علينا أن نفخر بهذه الأشياء كلها. الرسول سمى منطقتنا هذه بأرض صدق، والذي استقبله في دباروا ملك مسيحي ولم يكن مسلما في ذلك الوقت. يجب أن نفخر بذلك، لأن بلدنا كانت مأوى لأول هجرة، لأول بعثة سياسية في العالم، وليس في أول طالبي لجوء احتضنهم التاريخ في دباروا. يجب أن نفخر بهذا كما نفخر. وإريتريا استقبلت القديسين التسعة الذين جاءوا من سوريا ونشروا المسيحية في إريتريا، فآوتهم إريتريا كما آوت صحابة الرسول. هذه هي إريتريا بتنوعها، حتى الجانب الديني فيها. عندما نصل إلى هذه المرحلة ونصل إلى مرحلة التفاهم، في ذلك الوقت سنسمي سنيت هي سنيت فعلا، هي سنيت. شكرا لكم. السلام عليكم. ዋይ፣ የቐንየልና ዶክተር። ኣነስ ስሒቡን፣ ትጻገሙ ዲኹም ወይስ ንግርማይ ተርጉማ ክብሎ ወይስ ክንፋኖ? ፕሊስ፣ ጽቡቕ፣ ኣገዳሲ ትመስለኒ እንተተርጊምዋ ግርማይ። ሒዝዋ ኣሎ እሱስ። ኩላ ተሒዘያ ኮይነ። መጀመርታ መዛረቢ ዛዕባና ናይዚ ሎም ምሸት እዚ፣ ከምቲ ዝበልክዎ ኣብቲ ርእስቲ እዩ ነይሩ። ከምቲ ርእስተይ እየ ተዛሪበ። ካልኣይ ግን ኣብዚ ንዶክተር ጨፈና፣ ንዶክተር ገብረ ከምኡ እውን ንመምህር ረድኢ ከመስግኖም እፈቱ። ረድኢ ቁሩብ ብጌጋ ተረዲእካኒ እንተ ደኣ ኮይና፣ ኣነ ዝብሎ ዝነበርኩ ማለት እቲ ጥልያንሲ ንዓና እቲ እማውነትና ከም ድንሽ ኣይዘርኡናን። ነቲ ዝነበረ ግን ማለት እቲ ዝተገብረ ትሕተ ቅርፃ ይኹን ኩሉ እቲ ካልእ ዝዘከርክዎ ነቲ ዝፀንሐ፣ ኣቐድም ኣቢሉ ተሰሪቱ ዝፀንሐ፣ ተሃኒፁ ዝፀንሐ ኣተርኒዕዎ እየ ኢለ። ምክንያቱ ንሕና ኣብ ከባቢና እንተ ደኣ ርኢና፣ ሱዳን ንገዛእ ርእሳ እንግሊዛውያን ክሕዝዎም እንከለዉ ንኩሉ ሱዳን ፈላልዮም እዮም ሒዞሞ ነይሮም። ከም ዘይራኸብ ገይሮሞ ነይሮም። እቲ ንሕና ዝረኸብናዮ ዕድል ኣይረኸቡን። ደቡብ ንበይኑ ነይሩ፣ ሰሜን ንበይኑ ነይሩ፣ ምዕራብ ንበይኑ ነይሩ፣ ምብራቕ ንበይኑ ነይሩ። እቲ ፖለቲካዊ ዝበልክዎ ግን ነቲ ጂኦግራፊካዊ ዶብ ምፍጣር ማለተይ፣ ኣብኡ ከዓ ኩሉ እቲ ዝተባህለ ኣሎ ማለት እዩ። ስለዚ ብጌጋ ማለት ናብ ቅድም ነቲ ዘኪረ ድሓር ነቲ ዘኪረ ኣይኮንኩን። እቲ ፖለቲካዊ ኩነት ፈጢሮምልና ዝበልክዎ ግን ነቲ ጂኦግራፊካዊ ሓደ ካብቲ ጠለብ ናይቲ እማ ናይ ምፍጣር ስለ ዝኾነ ንዑ ኣመቻቺኦምልና ንምባል እየ ጠቒሰዮ። ስለዚ ፖለቲካዊ ክብል እንከለኹ ምፍጣር ዶባት፣ ጂኦግራፊካዊ ዶባት ማለት እዩ። እና ኣነ ኣብዚ ሕጂ ሰለስተ ነገራት ክጠቅስ ይፈቱ። ንሕና ወይ ኣብዚ ናይ ሎሚ ትምህርተ ይኹን ወይ እውን ነገር እዚ ነዚ ዛዕባ እዚ ከልዕሎ እንከለኹ ሓደ ናብቲ ናይ ኣቦታትና ፕሮጀክት ማለት ናይ ሃገር ፕሮጀክት ናብኡ ተመሊስና ንዑ ንድገም ዘይኮነ ወይ ንዑ ንግበር ዘይኮነ ንዑ መሰረት ጌርና ብኡ ክንከይድ ምክንያቱ ተመክሮኦም ካብ ተመክሮታትና ይበዝሕ። እዚ ከዓ ሎሚ ነዚ ዝተፈላለየ ንሪኦ ዘለና ካብ ዝተፈላለየ ወገን ዝመፅእ ዘሎ ናይ ሃገርነት ወይ ናይ ኤርትራውነት ፕሮጀክት እዚ ንዕኡ ከርብሓና ወይ ፀገም ክኾነና ስለ ዝኽእል ንዕኡ ንምምካት እዩ። ካልኣይ ነዚ ነገር እዚ ከልዕሎ ብወገነይ ማለት ዝተገደድኩሉ ወይ ከልዕሎ ኣለኒ ዝብለሉ ልዑል ናይ ሓባር ባህሊ ንምፍጣር ክንፅዕር ኣሎና ወይ ነዚ ክንገብር ክንክእል ኣሎና። ሎሚ ንዓና ማለት ናይ ሓባር ቋንቋ እንተዝህልወና እዚ ልዑል ባህሊ እዚ ናይ ሓባር ባህሊ እዚ ፈሊጥና ነርና እንተንኸውን እዚ ምትርጓም ዝበሃል ኣነ ምስ ጎይትኦም ምስ ዶክተር ገብረ ምስ ረድኢ ባሻይ ንክራኸብ ብዙሕ ፀገም ኣይመሃለወንን። ስለዚ ሓደ ካልኣይ ነዚ ንምፍጣር እዩ። እቲ ሳልሳይ ኣነ ብዙሕ ባህልታት ማለት ኣብ ባህልታትና ኣብቲ ናይ ታሪክና ብዙሕ ነገራት ኣንቢበ ብዙሕ ክንኮልዓሎም ዘለና ነገራት ኣለዉ። ከም ቀዳማይ ቤተክርስትያን ወፃኢ ካብቲ ናይ ክርስትና ቦታታት ኣብ ኤርትራ ከም ተመስረተ እዚ ክንኮርዓሉ ይግባኣና። ስልጣኔ ናይ ዳህላክ፣ ስልጣኔ ናይ ድባርዋ፣ ፊደላት ንገዛእ ርእሱ እቲ ናይ ሙስነድ ፊደል ወይ ኣቀራፃፅ ፊደል ናይ ዓረብ ንገዛእ ርእሱ ካብዚ ከባቢና ዝተፈጥረ ምዃኑ እዚ እውን ክንኮርዓሉ ይግባኣና። እቶም ዝነበሩና ንግስነት ጃሬን በቕሌን ኢለ ዝዘከርክዎም ከምኡ እውን ንግስነት ድባርዋ እዚኣቶም ኩላቶም ክንኮርዓሎም ይግባኣና። ምክንያቱ ኩሉ ነቲ ናትና ናይ እማውነት ዝድርዑ ስለ ዝኾኑ ወይ ዘተርንዑ ስለ ዝኾኑ ብዛዕባ ኣነ ብዛዕባ ማለት ሼክ ሙዘምል እቲ ናይ ምስልምና ኣብዚ ከበሳ ወይ ኣብዚ ናይ ጀበርቲ ሕብረተሰብ ዝመሃረን ዘስፋሕፍሐን ብኡ ይኮርዕ፣ ከምኡ እውን ብኣባ ገሪማ ይኮርዕ፣ ከምኡ እውን ከምቲ ብቀዳማይ ቤተ ክህነት ወይ ክርስትና ቤተ ክርስቲያን ድሕሪ ኣብቲ ናይ ክርስቲያናዊ ቦታ ኣብ ኤርትራ ዝተሰርሐ ከምኡ እውን እቲ ቀዳማይ መስጊድ ድሕሪ ቅድሚ መዲና ኣብ ኤርትራ ምስራሑ እውን ይኸልዕ። በዚ ኩሉ ክንኮርዕ ይግባኣና ኩላህና። ንገዛእ ርእሱ ሓደ እውን ከይዘከርክዎ ክሓልፍ ዝብል ነቢ መሓመድ በቲ ዘጋጠሞ ሽግር ነቶም ሰዓብቱ ናብ መሬት ናብ ኤርትራ ወይ ናብ ኣብዚ ሎሚ መሬት ኤርትራ ዘለዎ ቦታ ክስደዱ ክልእኽ እንከሎ ናብ ንጉስ ናይ ድባርዋ ኣብቲ እዋን እቲ ኣብኡ ሓደ እምነት ዘለዎን ዝኾነ ይኹን ሰብ ኣብኡ ዘይውፃዕን ኢሉ ናብኡ ምስዳዶም እዚ ኩሉ ናይ ቅዱስ ቦታታት ይኹን ናይ ባህሊ ይኹን እዚ ኩሉ ክንኮርዓሉ ዝግባኣና እዩ እቲ ሳልሳይ ነጥቢ። ስለዚ ነዚ ኩሉ ንምርኣይ ብዝብል እየ ኣብቲ ዝመፅእ እንገብሮ ኣስተምህሮ ይኹን ወይ ዝህቦ መደረ ኣብ በቲ ዝረኽቦ ዕድል ኣብኡ እውን ከነስፍሖ ብሓባር ክንህሉ ኢና። ግን ሎሚ ኣነ ኣብዚ ብፍላይ ኣብ መንጎኹም ብምህላወይ ሃብቲመ እየ ወፅየ። የቐንየለይ። ከዓ ነዚ ይኹን። ንሕና እውን ሃብቲምና ኢና ዶክተር። Thank you, thank you. ብጣዕሚ ብጣዕሚ የመጉሰኩም፣ የመስግነኩም። እዚ ገዛ ስኒትና ስኒት ኣረጋጊፁ ሎ ምሸት ዋላ ሓደ ቅር ዝብል ነገር ምርድዳእና እናነገሰ ከይዱ ቀፃሊ ከዓ ብሩህ ቀፃሊ ከዓ ኣረኣየና ክሳብ ክንደይ እናዕመቑናያን ሓሳብ ንሓሳብ እናተዋሃብና ከነሀብትሞ ምዃንናን ክብረት ይሃብኩም። ኣብዚ ደምዲምና ኣለና። ኣንለስ እዞም ኣድሚን ገለ ዘለዉ ምሳይ ገለ ሓሳብ ካልእ ሃልይዎም እንተዘይኮይኑ ጥዑም ለይቲ ክብለኩም እየ። Thank you. شكرا. Thank you. ጥዑም ለይቲ ኩልኹም። ኣብ ጥዑም መዓልቲ ከዓ እቶም መዓልትኹም የቐንየልና። ኩልኹም Thank you. Good night. ጽንሑ። ነዚ ናይ ተኣሽቡ ናይ ፌስቡክና ዘለዉ ተኸታተልትና ከዓ የቐንየልና ክንብሎም እሞ ኩልኹም ተኸታተልቲ ኣብ ፌስቡክ ከምኡ ድማ ኣብዚ ገዛ ዘለኹ ብቐዳምነት ነዚ መደብና ኣኽቢርኩም ምሳና ምሳይኩም ብስም ስኒትና ኔትወርክ ምስጋና ተቐበሉ። ኣብ ቀጻሊ እውን ቀጺልኩም ብተኸታታሊ ክትመጹን ነዚ ቪድዮታት እዚ ናብ ኩሉ ንምብጻሕ ከዓ ክትተሓባበሩና ለበዋ ከመሓላልፍ ይደሊ። ዶክተር ሚሼ ብጣዕሚ ዓሚቕ ዝኾነ ኣስተምህሮ ሂቡና፣ ከመስግኖ ደሊ። ንቐጻሊ እውን ተኸታታሊ መደባት ከቕርበልና ምዃኑ ኣብ ግምት እቲና ኩላትና ኣብቲ መደባት ክንሳተፍ ከነሀብትሞ ንላቦ። ከምኡ ድማ ግርማይ ወትሩ ተወፊዩ ነዚ ክልተ ብሓሳብ ወይ ከዓ ኮሚኒኬት ክገብር ዘይክእል ሕብረተሰብ ኣብ ሓደ ንምቅራቡ መስዋእቲ ይኸፍል ኣሎ። ካብ ትግርኛ ናብ እንግሊዝ፣ ናብ ዓረብ፣ ካብ ዓረብ ናብ ትግርኛ እንዳተርጎመ ንኩሉ ከራኽቦ ምኽኣሉ ብስም ዝገዛን ብስም ተኸታተልትን ምስጋና ይብፅሓዮ እንዳበልኩ፣ ካልኦት ተመሳሳሊ ዓቕሚ ዘለዎም ኤርትራውያን እውን ክተሓባበሩ ኣብዚ መደብ እዚ ኣብቲ ምትርጓም፣ ምክንያቱ ብዙሓት ተመሳሳሊ ዓቕሚ ዘለዎም ከም ዘለዉ ኩላህና ንፈልጥ ኢና። ንሕና ኣብ ከምዚ ዓይነት መስዋእቲ ከፊልና እንተ ደኣ ነዚ መደባት እዚ ናብ ኩሉ ከም ዝባፃሕ ክንገብር ዘይክኢልና፣ እቲ ሕብረተሰብና ተፈላልዩ ኣበይ እንታይ ይበሃል ከም ዘሎ ኣይፈልጥን እዩ ማለት እዩ። ስለዚ ነቲ ዘለኩም ክእለት ናይ ብሓቂ ልክዕ ከምዚ ናይ ብፃይናን ሓውናን ግርማይ ዘሚካኤል ዝገብሮ ዘሎ ኣበርክቶ ዝገብሩ ቅድሚ ሕጂ ተላብየ ነይረ፣ ሕጂ እውን እላበወኩም ኣለኹ። ስለዚ ብጣዕሚ የቐኒልና ግርማ፣ ጎይትኦም ምስጋና የድልየካኒ ኣባል ናይዚ ገዛ ስለ ዝኾንካ፣ ከምኡ ድማ ኣድሚን ክትተሓባበሩ ዝፀናሕኩም ካልኦት፣ ካውሰር፣ ምስጋና ይብፃሕኩም። ብቐፃሊ ተሓባበሩና። ዝተረፈ ክሳብ ዝመፅእ ዘሎ ቀዳም ንራኸብ ብካልእ ኣርእስቲ። ሰላም ቀንዩ ኩልኹም። ናይ ፌስቡክ ክስታይና ኣብዚኣ ክትውዳእ እያ ሕጂ። እቶም ኣብ ገዛ ዘለኹም ግን ዕላልኩም ክትቅፅሉ ትኽእሉ ኢኹም እሞ፣ ብሩኽ ምሸት፣ ብሩኽ ቅንያት ትግበረልና። Thank you. Okay.